እንተትበኒ፣ ማለተይ ኣበይ ዓቢኻ፣ ኣበይ ተማሂርካ ዝብል ቁሩብ ሌላ ምሳኻ እንተትበኒ። ፈልጥ ኤርትራውያን መብዛሕትኡ ግዜ ብዛዕባ ነብሶም ክዛረቡ ይደልዩን እዮም፣ ግን ነቲ ንገብሮ ኢንተርቪው ጠቓሚ ኮይኑ ስለ ዝመሰለኒ እዩ። ጽቡቕ ኣሎ። ኦኬ፣ የቐንየለይ ሓው ኣሕመድ ኸይር። መጀመርያ ርሑስ ረመዳን ክብል ፈቱ። ኣብዚ ዕለት እዚ ካብ ኩሉ ስድራ ቤትካ ብሰላም ኮፍ ኢልካ ክትዕልል፣ ክትፃወትን ክትበልዕን ክትሰትን ዝግባኣካ፣ ኣብዚ ዓይነት ስራሕ ኣቲኻ ተገዲስካ ምሕታትካ ብጣዕሚ የድንቐካ። ከምኡ ድማ ሎሚ ኣጋጣሚ ናይ ናጽነት ዕለት እዩ። ንህዝቢ ኤርትራ እውን ዮሃና ክብል ፈቱ። ድሕሪ ብዙሕ ጻዕሪ፣ ብዙሕ መስዋእትን ስቓያትን ክሳራታትን ድሕሪ ምብጻሕ፣ ህዝቢ ኤርትራ ባዕሉ እውን ነፍሱ ከመሓድር ንኽበቅዕ ተዓዊቱ እዩ። እዛ ዕለት እዚኣ ድማ ዓባይ ዕለት እያ ማለት እዩ። ንሕቶኻ ንምምላስ ብዛዕባ ናተይ ባክግራውንድ ወይ ድማ ድሕረ ባይታ፣ ኣነ ኣብ ከረን እየ ተወሊደ። ደሓን ቀጽል። እወ፣ ኣነ ኣብ ከረን እየ ተወሊደ። ኣብ ከረን ተወሊደ ክብል ከለኹ ግን ስድራይ ኣብ ዓለግድር እዮም ነይሮም። ግን ኣደይ ኣብ ግዜ ሕርሳ ብዙሕ ግዜ ከረን ትመጽእ፣ ኣደይ ኣብኡ ስለ ዝነበረት መብዛሕትና ኣብ ከረን ኢና ተወሊድና ማለት እዩ። ደቂ መለኪን ገለ ገለ ኣለዉ፣ ተሰነይ ገለ ዝተወልዱ ተዘይኮይኑ፣ ስድራ ዓሊግድር እዮም ዝነብሩ። ካብቶም መጀመርያ ዝኸዱ ንዓሊግድር እዮም ክበሃል ይከኣል። ናይ ጋሽ ግድብ እቲ ብሪጅ ክስራሕ ከሎ በዓል ኣቦዮም በረካ ቴምፖታት ነይሮም ማለት እዩ። ድሕሪኡ ካብ ወዲ 5 ዓመት ገለ ከለኹ ካብ ዓለግድር ተመሊሰ ማለት እዩ ምስ ተወለድኩ። ድሕሪኡ ወዲ 5 ዓመት ምስ ኮንኩ ከረን መፅየ። ከረን ድማ ዳርጋ ኣዚሎ እዩ ጀሚረ፣ እንዳ ጥልያን ማለት እዩ፣ እንዳ ፓድረ ከረን ላዕላይ። ኣብኡ ትምህርቲ ብዙሕ እንታይ ምዃኑ ብዙሕ ከይተረድአኒ ሳልሳይ ደ ገለ በፂሐ መስለኒ። ድሕሪኡ ኖ ኖ እዚ ይከውንን ኢለ ናብ እንዳ መንግስቲ ድሕሪ ፎርቶ ማለት እዩ ከም ዝኣተኹ ፈልጥ። ካልኣይን ሳልሳይን ኣብኡ ተማሂረ። ኣብ መወዳእታ 1960 ኣኮይ መፂኡ ንኣዲስ ኣበባ ክወስደካ ኢሉኒ ድማ ንኣዲስ ኣበባ ከይደ ብፍቓድ ስድራ ማለት እዩ። ኣዲስ ኣበባ ድማ ኣምሓርኛ ስለ ዘይክእል መሊሰ ሳልሳይ ጀሚረ ማለት እዩ። እቲ ሳልሳይ ዝጀመርኩሉ 60 መወዳእታ 61 መንግስቱ ንዋይ ክግልብጥ ከሎ ሳልሳይ ኣለኹ ማለት እዩ። ሽዑ ኣዲስ ኣበባ ብኡ እየ ዝዝክራ እታ ዓመተ ምህረት እውን። ኣብኡ ካብ ሳልሳይ ክፍሊ ኣብ ተፈሪ መኮንን TMS ዝበሃል ቤት ትምህርቲ ካብ ሳልሳይ ክፍሊ ክሳብ 12 ኣብኡ እየ ተማሂረ። ዩኒቨርሲቲ እውን ሓሊፈ፣ ኣብ ዩኒቨርሲቲ እውን ኣትየ። ጂኦግራፊ ከም ሜጀር፣ ኢኮኖሚክስ ከም ማይነር ወሲደ ማለት እዩ። 70 ዓመተ ምህረት እቲ ረብሻታትን ምንቅስቃሳትን ዝጀመረሉ እዋን፣ ጥላሁን ግዛው ዝሞተሉ እዋን ማለት እዩ እቲ ዓመት እቲ። ግን ኣብቲ መጀመርያ ናይ ሓፈሻዊ ኢኻ ትወስድ፣ ኣብ ካልኣይ ዓመት ኢኻ ኣይ ናይ ትምህርቲ ከም ትወስድ። ስለዚ ኣብ ካልኣይ ዓመት ጂኦግራፊን ኢኮኖሚክስን መሪፀ ማለት እዩ፣ ኣብኣ ተማሂረ። ኣብ ኣዲስ ኣበባ ዓብየ ማለት እዩ። እዚ ክብል ከለኹ ግን ከም ብዙሓት ብዙሕ ግዜ ምስ ከዱ ኣብ ብዙሕ ዘይምለሱ ንዓዲ ኣለዉ። ኣነ ግን እንተበዝሐ ዓመት ዓመት፣ እንተወሓደ ድማ ኣብ 2 ዓመት ሓንሳብ ሓንቲ ወርሒ ከረን ሓንቲ ወርሒ ዓለግድር እየ ዝገብር። ኣብ ከረን ሓፍተይ ነይራ ኩሉ ግዜ፣ እንዳ ሓፍተይ እንዳ ድጊ ይበሃሉ። ኣብ ዓዲ ድማ ዓለግድር ድማ ስድራ ማለት እዩ። ስለዚ ምስ ኤርትራ ጽቡቕ ኮንታክት ሃልዩኒ ክሳብ መወዳእታ ቀጺለ ማለት እዩ። ኣብ ኣዲስ ኣበባ ዝነበርኩሉ እዋን ከም ተምሃራይ ኣብ ቦይ ስካውት፣ ኣብ ፉትቦል፣ ኣብ ኸይድ ነይረ። ኣብ ትምህርቲ ካብ ሻብዓይ ንታሽዓይ ዳብል ፕሮሞሽን ረኺበ ሓሊፈ። እታ ዘጥፋእክዋ ናይ ከረን ተመሊሳ ማለት እዩ። እዚ እዩ እቲ ባክግራውንድ ይመስለኒ። እቲ ሃገራዊ ስምዒታት መዓስ ከመይን ክሓድረካ ጀሚሩ ማለት እዩ? እሞ ከምዚ ስምዒታት ክሓድረካ ዝገበሩ ነገራት እንተለዉ ወይ ሰባት ቁሩብ ትሕብረኒ። ሓንሳብ ከምዚ ናቹራል ኮይኑ ይስምዓኒ ንዓይ ማለት እዩ። ኣቦና ካብ መጀመርያ ኣትሒዙ ኣብ ዓሊ ግድር ምናልባት ሞር ዛን 90% ካብ 90% ንላዕሊ ኣመንቲ ምስልምና ኣብ ዘለውሉ ቦታ ዩኒቲ ዝብል ነበረ እዩ፣ ምስ ኢትዮጵያ ሓድነት ዝብል ዝነበረ እዩ። ሕጂ ከም ካልኦት ከምዞም ዝቕተሉ ከምዞም ክስታይ ዝብሉ ገለ ዋላ ሓንቲ ዘጋጠሞ ነገር የለን። ንምንታይ? ንሱ እታ እምነቱ እያ እምበር ኣብትን ኣብትን ኣይብልን እዩ፣ ኣይሕሱን እዩ። እታ እምነቱ ተኺሉ እዩ ዝዛረብ። ስለዚ ኣብ ከምዚ ዓይነት ተፃዋርነት ከም ዝነበረ ይረአየኒ ከማን ኣብ ዓሊ ግድርሲ ምስዚ ኩሉ ሃህ ኢሎም እዮም ዝዛረቡ ማለት እዩ። ምዕባየይ ነይሩ ገርጊስ ይበሃል። ኣቦይ ካብ ስራሕ ክመፅእ ከሎ ንዓ ገርጊስ ዝብልዎ እቲ ክስታይ ማለት እዩ። እቲ ተፃዋርነት ክሳብ ክንደይ ብስለት ነይሩ ማለት እዩ። ሓድነት ድሕሸካ ዋላ ናፅነት ይብልዎ። እሱ ሕጂ ይፈልጥ እዩ እንታይ እንተኢሉ መክሰብ ከም ዝረክብ። ናፅነት ይብል፣ ብራቮ ብሎ ዓጅዋ ህብዎ ገለ ብልዎ ገለ ከምዚ እዩ ነይሩ እቲ እንታይ ሽሙ። ኣቦይ ድማ ኣታ ገለ ይብሎ ማለት እዩ። ሕጂ እቲ ህዝቢ ሲ ክሳብ ክንደይ እዩ እዚ ክዝክር ከለኹ ብስለት ከም ዝነበረ ከማን ተፃዋርነት ከም ዝነበረ እውን ትርኢ ማለት እዩ። ስለዚ ካብ ከምዚ እኳ እንተመፃና ኩሎም እቶም ካልኦት ግን ኣብ ሃገርና ነተኩር ኢና ማለት እዩ። ደቁ ኣብ ኢትዮጵያ ምኻድ ድማ ባዕሉ ይምህረካ እዩ። ኢትዮጵያ ምስ ከድካ ምናልባት እቶም ቅድም ኣቢልኩም ኣብዚ እዋናት ዝኸድኩም ምስ ከድካ ኣብኡ ከም ፍሉይ ኢኻ ትርኢ። ኣኽብሮት ነይሩ። ፍሉይነትካ እውን ትርኢ ኢኻ ማለት ኔጋቲቭሊ ዘይኮነስ ብፖዚቲቭ ሸነኽ እኳ እንተኾነ ማለት ሪስፔክት ዘለዎ ሕብረተሰብ ከም ዝኾነ እቲ ህዝብኻ ኣብኡ ኢኻ ትርእዮ። ኣነ ብናተይ ኤክስፒሪየንስ ማለት እዩ። ስለዚ እዚ ከማን ሓደ ግደ ይፃወት እዩ። ኣብቲ ክስታይካ ክትምለስ፣ ኣብቲ ሱርካ ክትምለስ እውን ተሓሳስብካ የርእየካ እዩ ማለት እዩ። ከመይ ግዲ እቲ ህዝብና ሃገርና ዝብል ትመስል ዋላ ንእሽተይ ከለኹ ይኸይድ እምበር የጋንንዎ እዮም። ሓንሳብ ኣብ ክስታይ ነርካ ዲኻ፣ ኣብዚ ትፃወት ነርካ ዲኻ፣ ኣብ ገለ ብሉኻ ከምዚ ዓቢ ነገር እዮም ዝሪኡ። ካብ ኤርትራ ምምፃእ ማለት ካብ ወፃኢ ካብ ኣውሮጳ ዝመስለና ሕጂ ቀደም ዝነበረ ከምኡ ዓይነት ይረአ ነይሩ። እዚ እውን ባዕሉ ሓደ ፋክተር እዩ ማለት እዩ። ድሕሪኡ እቲ ከባቢኻ፣ ኣዝማድካ፣ ብፆትካ፣ ኣዕሩኽካ፣ ሕጂ እሱ ሓደ ፋክተር እዩ ንምባል እዩ እቲ ማለት እዩ። ድሕሪኡ እዚ ናይ ፖለቲካ ዓሊ ግድር ስለ ዝኸይድ፣ ከረን ስለ ዝኸይድ፣ ብዙሕ እውን ስለ ዝሰምዕ፣ ንኣብነት ትዝክር ተኮይንካ 63 ድዩ ዋላ ክንደይ ኣብ ሃይኮታ ዝተገብረ ናይ ጀብሃ ዓመልያ? እወ፣ እወ፣ እወ። ሓደ ክፅሕፍ ሓሲበ ነይረ ንሎሚ መዓልቲ። ምናልባት ፅባሕ እታ ከመይ ነይራ እታ ኦፕሬሽን ገለ ትብል። እወ፣ እታ ኦፕሬሽን ከምቲ ዝፈልጣ ኣነ ንምንታይ ካብቶም ፖሊስ ዝነበሩ ሓደ ኣኮ እዩ ነይሩ፣ ዝብፅሓኒ እዩ ነይሩ ማለት እዩ። መን ይብሉ? ባዝጊ ይበሃል። ማለት ቦይሲ ቀረባ ካብቶም ፖሊስ ዝነበሩ ማለት እዩ። ሕጂ እቲ ጀብሃ ኣውሪዶም ነቶም ተሳፈርቲ ንሳቶም ኣብታ ኣውቶቡስ ኣትዮም እዮም ሃይኮታ በፂሖም ማለት እዩ። ሕጂ እቶም ፖሊስ ከማን ተሳፈርቲ እዮም እምበር ጀብሃ ኢሎም ኣይሓስቡን እዮም ማለት እዩ። በቃ ኣቕሊሎማ ነታ ዓመልያ ማለት እዩ። ብዙሕ ብዛዕባኡ ኣይፈልጥን እየ፣ ግን ንገለገለ ኣርኪቦም ከም ዝሃሰይዎም ድዩ ክስታይ ይፈልጥ እየ እምበር ብረትን ክስታይን ወሲዶም ከይዶም ማለት እዩ። ስለዚ በዓል እዚ ዝኣመሰለ ዓመልያታት ኣሎ። እቲ ዕላል ኩሉ ግዜ ኣሎ። ወላ ኣብ ኣዲስ ኣበባ ኮንካ? እወ፣ ኣብ ዓሊ ግድር ንኣብነት ወዲ ሞይ ኪዳነ ንሱር ይበሃል። ድሓር ግን ክስታይ ኣባል ናይ ህግደፍ እዩ ማለት እዩ። ድሓር ሽዑ ናይ ጀብሃ ክስታይ ነይሩ። ንሱ ወሲዱ ኣብ ጋሽ ምስ ተጋደልቲ ናይ ጀብሃ ኣፋሊጥኒ ማለት እዩ፣ ኣርእይኒ ኣፋሊጥኒ ማለት እዩ። ሕጂ ከምዚታት ወዲ ሓትነይ ኣውቲስታ ናይ ዓበይቲ ዝነበረ ናይ መጀመርያ ፓምፍሌት ናይ ጀብሃ ዝሃበኒ ንሱ እዩ። ካብ ኣስመራ ዓሊግድር ተሰነይ ይመላለስ ነይሩ፣ የማነ ድራር ይበሃል። መጀመርያ ፓምፍሌት ናይ ጀብሃ ዝሃበኒ ንሱ እዩ ማለት እዩ። ናይ መጀመርያ ናይ ሻዕብያ ዝርኤኹሉ ግን ኪሮስ ፃፀ ዝበሃል ስዉእ እዩ። ሕጂ ዩኒቨርሲቲ ቅድመይ 2 ዓመት ድዩ ገለ እዩ መስለኒ ነይሩ። ንሱ፣ ኣልኣዛር መስፍን ድዩ መስፍን ኣልኣዛር ዝበሃሉ እዚኦም ዳርጋ ፈልጦም ነይረ። ንምንታይ ፃፀ እንዳ ሓፍተይ ተኻርዩ ይቕመጥ ስለ ዝነበረ ማለት እዩ። ንሱ ኣውፂኡ ሂቡኒ ናይ ፓምፍሌት ንመጀመርያ ግዜ እታ ምልክት ናይ ሻዕብያ ዝርኤኹላ ደሓር እዩ እዚ ማለት እዩ። እቲ ቀደም ዲስካሽንስ ነካይዶ ዝነበርና ሓደ ኦሮሞ ነይሩ፣ መርዕድ ገብረ ክርስቶስ ዝበሃል፣ ደርግ ቀቲልዎ ደሓር። ንሱ ናይ ኦሮሞ ኣቦኡ ናይ ኦሮሞ ተንቀሳቓሳይ ስለ ዝነበረ ንሱ ብዛዕባ ኦሮሞ ዝዛረብ፣ ኣነ ድማ ከም ገለ ክረክብ ኣለኒ ብዛዕባ ዓደይ ይዛረብ ማለት እዩ። እቲ ዝርካቡ ኣብዚ ከማን እዚ 1965 ገለ ኣቢሉ ማለት እዩ ጀሚሩ። እታ መወዳእታ ዓርከይ ዝነበረ ዋላ ሰርቪስ ምስ ከድኩ ከማን ንዕኡ ንገዛ ክራይ ይልእከሉ ነይረ፣ ክሳብ ክንድዚ ዕርክነትና ማለት እዩ። ኣበይ ነርካ ሰርቪስ? ጊምቢ፣ ጊምቢ ወለጋ። ኣብኡ እዚ ግዜ እቲ ረብሻ ዝጀመረሉ ዓመት እየ ነይረ ማለት እዩ። ኣብ ኣዲስ ኣበባ ናይ ሹፌራት ናይ ታክሲታት ዝጀመረሉ። ስለዚ እቲ ክስታይ ሰንሰለታዊ እዩ። ኣብ ኤርትራ መፂእካ ትርእዮ ትሰምዖ፣ ኣብ ዓዲ እውን ትሰምዖ ማለት እዩ። ናይ ዖና ንኣብነት ኣብ ዩኒቨርሲቲ ከለና ዝተገብረ እዩ። ኣብቲ ኣኼባ ተረኺበ ነይረ። ኣይፈልጦምን እየ መብዛሕትኦም ደቂ ኣስመራ ገሊኦም፣ ግን መፂአ ኣብቲ ኣኼባ ነይረ፣ ኣብቲ ናይ ዩኒቨርሲቲ ዝተገብረ ኣኼባ። ስለዚ እቲ እንታይ ሽሙ ናይ ዩኒቨርሲቲ ምንቅስቃስ እውን ነይሩ እዩ። እቲ ናይ ዩኒቨርሲቲ ምንቅስቃስ እውን ይሕግዘካ እዩ ነይሩ። ንምንታይ ናይ ናሽናሊቲስ መሰላት ይድግፍ ብምንባሩ ኩሉ ግዜ ብኣኼብኦም ይርከብ እየ። ኣክቲቭ ኣይነበርኩን። ኢንፋክት ብዙሓት ኤርትራውያን ኣክቲቭ ኣይነበሩን። ምናልባት ሓደ ኣክቲቭ ዝፈልጦ ጋይም ክብረኣብ እዩ ነይሩ። ኣብ ዝኾነ ኣኼባ ከይተዛረበ ኣይሓልፍን እዩ። በቃ ደው በሊ እናበሉ እዮም ደው ዘብልዎ ነይሮም ማለት እዩ። ዝክርና ከማን ፈልጦ እየ። ብራ ትዝክር ትኸውን ኢኻ። ጋይም ኣክቲቭ ነይሩ። ብድሕሪት ዝሰርሕ ወዲ ኮይ ዝብፅሓኒ ቆመና ወዲ ኮይ ማለት እዩ። ጴጥሮስ ዮሃንስ ስዉእ እዩ እሱ። ካብ ኣሜሪካ ኣምፂኦም ኣውቶማቲካሊ ካብ መኪና ወዲቑ ኢሎም ዝቀተልዎ ማለት እዩ። ኣብ ገለገለ ኣንቢብካዮ ተኾንካ ብዙሕ ክስታይ ሕቶ ልዒሉ እዩ ኣሜሪካ እውን። EPLF ድዩ ነይሩ እሱ? EPLF። EPLF እዩ። ንሱ እዩ ኦርጋናይዝ ገይርዎ ኣብዚ ኣሜሪካ ዘሎ እዩ ዝበሃል ከማን። ናይ ምንቕቓሕ ናይ ክስታይን ሓላፊ ነይሩ ኣብ ኣሜሪካ። ግን ሓይሎሞ መስለኒ ውሽጢ እንተኣቶኻ ፖለቲካዊ ሸነኽ እንተሓገዝካና ሕሸን ኣካይሎሞ ኣብኣ ኣትዮም ክስታይ ገይሮሞ ማለት እዩ። ስለዚ ብሓደ ሸነኽ ከምዚ ባህርያዊ ኮይኑ ይስምዓካ፣ እቲ ሃገራውነት ዝመፅእ ኮይኑ ይስምዓካ፣ ግን ፋክተርስ ኣሎ ከም ዝበልኩኻ። ወላ ኣዲስ ኣበባ ምስ ከድካ እቲ ፍሉይነትካ ትፈልጦ ትርእዮኻ። ድሓር ከባቢኻ ኣዝማድካ ኣዕሩኽካን ብዙሕ ርክባት ስለ ዝነበረና። እቲ ዝገርም ኣብ ግዜ ባዕድነት ዝነበረ ፍቕሪ ናይ ኤርትራውያን ሕጂ ድሕሪ ናጽነት የለን እየ ዝብል። ክትሪኦ ከለኻ ማለት እዩ። ትዳለ፣ ትተሓጋገዝ፣ ብጣዕሚ ዝገርም ሕውነትን ምትሕልላይን እዩ ነይሩ። ኣብዚ ኣብ ክመልሰካ ኣብታ ናይ ሃይኮታ ኣክቹዋሊ ሕጂ እንታይ እዮም ዘለዎ ኣኪበ ብዛዕባኣ፣ ኢንፋክት ሎሚ መዓልቲ ናፅነት እዩ ንዓ ክዝክር ሓደ ካብቲ ዴሪን ኦፐሬሽንስ ገለ ነይረ፣ ግን ካብቲ ሸነኽ ናይ ፖሊስ ትሰምዖ ነገር የለን። ስለዚ ገለ ዝረኸብካዮ ኣሎ ካብ ዑቕባዝጊ ንኣብነት ከመይ እዮም ገይሮም እንታይ ገይሮም ዝብል ገለ? ይገርም እዩ። ዑቕባዝጊ ዕቁባዝጊ ሕጂ ክሳብ ዝፈልጣ ኣነ እቲ ግንድፍል እዩ መርሓ ነይሩ። 13 ሰባት ነይሮም። ናይ ሓጂ ሓሰን ማኪና ዝከረና ኣነ ሽዑ ብቁርደት ነይርና ገለ። ኣብ ሓደ ቦታ ኣውሪዶሞም፣ ጽላል እዩ ነይሩ፣ ማይ ነይርዎ ገለ፣ ቁሩብ ካብቲ ክዳውንቲ ናቶም ተኸዲኖም ገለ ከምዚ ናይ መርዓ መሲሎም እዮም ኣብ ኣትዮም። ዳሕራይ I think 35 ዝኸውን ኣቡ ዓሸራ፣ ብዝሕ ዝበለ ቁፅሪ ቦምባታት፣ ከምኡ ከዓ ክልተ ብሬን ንኣሽቱ መጀመርያ ግዜ ሽዑ ዝሓዙሉ። In fact ገሊኦም ዝብሉ እታ ናይ ተጎርባ actually ክዕወቱላ ዝኸኣሉ ካብቲ መሳርያታት ሽዑ ዘውፅእዎ እዩ ማለት እዩ። ኣብ 1963 ኣብ ጁላይ ኦገስት ኣከባቢ እዩ ነይሩ። ግን በቲ ካልኣይ ሽነኽ ከዓ ትሰምዖ ብዙሕ ስለ ዘየለ እየ፣ ምናልባት ዝሰማዕካዮ ነገር እንተሎ ክፈልጥ ስለ ዝደለኹ። እቲ ዝገርመካ ንሱ ኣብዚ ድሕሪ እዚ ምስ ወፃእና ኣቢሉ ኣብዚ ከባቢ ሱዳን እንዳ ሻሂ ገለ ገይሩ ነይሩ፣ ኣብቲ ደገ ማለት እዩ። እንተ ኪት ይኹን እንተ ኣበይ ይኹን ገይሩ ረኽቦ ነይሩ። ሕጂ ግን የለን ማለት እዩ። ዝሓተትክዎ ኣዕሚቖ ዝሓተትክዎ የለን ሓቂ ዘረባ። እታ ሓፈሻዊት ምስታይ ጥራሕ እያ። ወላ ብካልእ ክትዕለል እውን ሰሚዐ ኣለኹ ብኡ ጥራሕ ዘይኮነ። ግን ብዕቁባዝጊ ኢና ንዝክራ ንኣሽቱ ስለ ዝነበርና ሽዑ። ሕጂ ንስኻ መዓስ ኢኻ ናይ ሜዳ ክትወፅእ መዲብካ? ዳሕራይ ከኣ ኣብቲ ግዜ እቲ ተጋድሎ ሓርነት ኤርትራ ነይሩ፣ እዚ ህዝባዊ ሓይልታት ነይሩ። እንታይ ምርጫ ወሲድካ፣ ንምንታይ ወሲድካ፣ ገለ ቁሩብ እንተ ተዕልበና። ይገርም እዩ። እቲ ክስታይ ላዕልን ታሕትን እዩ ዝኸይድ ስምዒታት ነይሩ ማለት እዩ። ኣብ 1968 ኣነ ብዛዕባ ጀብሃ ውሽጣዊ ሽግራ ኣይፈልጥን እየ ሽዑ። ክወፅእ ደልየ ማለት እዩ። 68 ማለት ሽዑ ወዲ 20 ዓመት እየ ማለት እዩ። ክወፅእ ደልየ፣ መን ከውፅእ ካብ ኣዲስ ኣበባ ማለት እዩ፣ መን ከውፅኣና ይኽእል፣ መን ክስታይ ክሕብር ይኽእል ተባሂሉ ኣውቲስታ ነይሩ፣ ትፈልጦ ትኸውን፣ ኣብ ከረን ትፈልጥ ትኾንካ፣ ኣንቶኒዮ ይበሃል። ኣንቶኒዮ ማራቪልያ፣ ሓዉ መምህር ኣብ እንዳ ፍራቴሎ ዝነበረ ፍራንኮ ማራቪልያ ይበሃል ሓዉ፣ ተፃዋታይ ኩዕሶ ዝነበረ ናይ ከረን እዩ። እዚ ኣንቶኒዮ ይፈልጥ እዩ ኢልና ስለ ዝመላለስ ዓሰብን ገለን። ኣነ፣ ወዲ ትኩእ ዝበሃል፣ ኣብርሃ ጋርዛ፣ ካልኦት ዘለዉ ሒዞምኒ ይኸዱ ማለት እዩ ክንረኽቦ። ምምፃእ ኣብ እዚ ኣብ ከረን ድዩ እዚ? ኣዲስ ኣበባ፣ ካብ ኣዲስ ኣበባ። ኣብ ኣዲስ ኣበባ፣ ኦኬ፣ ይመፅእ ነይሩ፣ ይመላለስ፣ ኦኬ። ንሱ ሕጂ ንመላለስ ንመላለስ፣ ኣብ መወዳእታ መልእኽቲ ረኺቦም ነጊሮሞ፣ ወዲ ትኩእ ይመስለኒ ይበሃል። መሓሩ ሕጂ መይቱ እዩ። መልእኽቲ የምፅኣለይ፣ ሕጂ ሕማቕ ዘሎ ኩነታት ሕጂ ይፅናሕ ይፅናሕ ኢልዎም ማለት እዩ። 68 እዚ። ሽዑ መንእሰይ ብዙሕ ኢኻ ትፍትን፣ ሓንሳብ ፓይለት ክትከውን ትደሊ፣ ሓንሳብ ገለ፣ ሓንሳብ ከምዚታት ነይሩ። ሕጂ ብኣ ኣቢላ ክስታይ ኢላ ሓሳበይ ቀይረ ማለት እዩ። ክስታይ እውን ከም ዝበልኩ ላዕሊ ታሕትን እዩ። ደሓር ኣብዚ ናይ 74 ሰርቪስ ነይረ። ምስ ተመለስኩ እቲ ኩነታት ናይ ደርጊ ተቐይሩ ማለት እዩ። ደርጊ ስልጣን ሒዙ፣ ንዘመቻ ኺዱ ኢሎምና ድማ ማለት እዩ። ኣብዚኣ ሕጂ እታ ክስታይ ግደ ናይ ዘመቻ ክብል ይኽእል። ቅድሚኡ ሲ ክኸይድ ኢለ ኣይወሰንኩን፣ ሓቂ ዘረባ። ንምንታይ ክረምቲ ከይደ ሰናይ ዓሊ ግድር ከረን በፂሐ እየ መፅየ ማለት እዩ። ክቕፅል ትምህርቲ እየ መፅየ ማለት እዩ። ግን እቲ ክስታይ ደው ኢሉ ዘመቻ ክትከዱ ምስ በለ፣ ምግልጋል ምግልጋልስ ዓደይ ከገልግል እየ ማለት እዩ። ኣውቶማቲካሊ ተላዒለ ከይደ። ኣብ ኣስመራ ነቲ መጀመርያ መፅሄት ዝሃበኒ ወዲ ሓትነይ ረኺበዮ፣ መንገዲ ርእየኒ ኢለዮ። ምስ ሰብ ኣፋሊጥኒ፣ እቲ ሰብ ድማ ሕጂ ራድዮ ኣብ ዮተቦሪ የካይድ ኣሎ፣ ፀሃየ ቀለታ እዩ ማለት እዩ። ንፀሃየ ቀለታ ኣረኪብኒ፣ ፀሃየ ቀለታ ክልተ ቆልዑ ሂቡ ናዘጋ ሰዲድኒ በዚ ኣበ የብለካ። ስለዚ ከምዚ እዩ እቲ ተሳትፎ። ብፍላይ ኣብቲ እዋን እቲ ናይ ደርጊ መደብ ናይ ዘመቻ ገለ እንተዘይህሉ ሲ እታ ሓንቲ ዓመት ተሪፋትኒ ዝነበረት ምናልባት ምቐጸልክዋ ነይረ። ድሕሪኡ እንታይ ይመጽእ ኣይንፈልጥን ማለት እዩ። ግን ኣብቲ ምርጫ ክትገብር ከለኻ ሽዑ ተጋድሎ ሓርነት ኤርትራ ነይሩ፣ ህዝባዊ ሓይልታት ነይሩ፣ ገለ፣ ከመይ ነይሩ እቲ ምርጫ? ኦኬ፣ ብራቮ፣ እዚኣ ጽብቕቲ ነጥቢ እያ። ንምንታይ ሲ ንዓይ ካብቲ ኣብ ኤርትራውያን ዝርእዮ ስምዒታት፣ ኣበሃህላታትን ኣብ ገለን ሓደ ካብቲ ዘሰክፈኒ ዝነበረ እቲ ሃይማኖታዊ ስታያት እዩ። ንሱ ብሓደ ኮይኑ ክኸይድ እንተዘይክኢሉ ሰላም ከም ዘየለ እቲ ሃገር ይርአየካ እዩ ማለት እዩ። ስለዚ እቲ ናይ ሻዕብያ ምውፃእ ከማን ኣብቲ እዋን እቲ ዝተላዕለ ስምዒታት ክመዝኖ ከለኹ ነዚ መሊሱ የረጋግፀለይ ማለት እዩ። ኣብ 70 ዓመተ ምህረት ኣነ ኣጋጣሚ ኣብቲ ናይ ሃይማኖታዊ ትምህርቲ ዝምህርሉ ቦታ ሂቦምና ነይሮም መደቀሲ ቀዳማይ ዓመት ከለና። ደቂ ሓደ ቤት ትምህርቲ ዝነበርና ኣዕሩኽ ስለ ዝበጽሓና ኣብኡ ጫውጫው ክንብል ብመተርኣስ ክንቀጣቐጥ ገለ ፋሕ ኣቢሎምና፣ ውጽእ ኢሎምና። እንታይ ዝበሃል ነይሩ እቲ ካምፓስ? ፈልጦ እየ። እንታይ ይበሃል ነይሩ እቲ ካምፓስ? ቴዎሎጂ፣ ቴዎሎጂ። ቴዎሎጂ ካምፓስ። ቴዎሎጂ፣ ሶሪ፣ ኣምፅያ ረሲዓትኒ። ኣብ ቴዎሎጂ ኢና ነርና ፈርስት ይር። ሕጂ ጫውጫው ምስ ኣብዛሕና ፋሕ ኣቢሎምና። ኣብዚ ድላይኩም ሓደ ክፍሊ ብነፃ ኣሎ፣ እተው እምበር ብሓንሳብ ኣይትቕመጡን ኢኹም ኢሎምና። እቶም ኤርትራውያን ማለት እዩ። ላ ላ ላ፣ ካብ ተፈሪሞ ካብ TMS ብሓንሳብ ዝመፃእና ኦኬ፣ ኦኬ። ኮይና። መብዛሕትኦም ኢትዮጵያውያን ብጀካ ሓደ ምናልባት ተሽሙ እምበር። ኣዕሩኽ ኢና ግን። ሓንቲ ግሩፕ ስለ ዝነበርኩም። ሓንቲ ግሩፕ ኢና። ክፍልና ዘይኮነስ ነቲ ኮሪደር ኩሉ ኢና ንርብሾ። ኩሉ መተርኣሱ ሒዙ ወፅእ ቀጣቀጥ ገለ መለ ከምዚ እዩ ነይሩ። ሕጂ ነይሮም ዝጅምርዎ። Anyway። ሕጂ ድለ ተባሂለ ኮለል ክብል ሓንቲ ክፍሊ ሓሙሽተ ደቂ ብሌን ደቂ ከረን ዘለዋ ረኺበ ማለት እዩ። ኣብዚኣ ከዓ ኣትየ ኢለ። ሕጂ እዚኣ ኦኬ። ተሰማማዓኒ። እምበር ኣብ ብዙሕ ርእየ ኣይተሰማማዓንን፣ ምስኦም ኣትየ። ሕጂ እንታይ ንምባል እዩ፣ ሓደ ግዜ ይመፁ ስማዕ እስከ ኢሎምኒ፣ ሓደ ካብኣቶም ማለት እዩ፣ ቃልኣብ ይመስለኒ። ሎሚ ተበቲኑ ወረቐት ኣብ ዩኒቨርሲቲ ሲ ኣብቶም ደቂ ከረን ሲ ኣይሃቡን፣ ኣይበፅሐን ወረቓቕቲ። ኣብ መደቀሲታት ናቶም ዶርሚቶሪ እና የእትዉ ነይሮም ማለት እዩ። ሕጂ ኣንቢበያ እታ ወረቐት ረኺበያ ካብ ሓደ፣ ኣንቢበያ። እቲ ቋንቋኣ ክኸውን ኣይክእልን እዩ፣ ግን ሓደ ኣሎ። ሕጂ ካናዳ ኣሎ መስለኒ፣ ገድሌ ዝበሃል ልዕለይ ዝነበረ ብትምህርቲ ጥዑም እዩ፣ ጥዑም ወዲ እዩ። ናብኡ ይኸይድ ማለት እዩ። ብክፍልስ ልዕለይ ኣጸቢቑ እዩ። ሕጂ ስማዕ እስከ ከምዚ ዓይነት ተበቲና ኣላ ገለ ምስ በልኮ፣ ኢኖሰንት እወ ንዓ ገዛ ክወስደካ ኢሉ ኣብቲ ጥቓ ዩኒቨርሲቲ ገዝኡ ይሂቡ። እሱ ጥራሕ ዘይኮነስ ናይ ሻዕብያ መዓት ክስታያት ገለ ዘለዎ ሂብኒ ማለት እዩ። ኤኒወይ እታ ወረቐት ረኺበያ። ሕጂ እንታይ ንምባል እቲ ፍልልያት ከማን ናብኡ ይረኣየካ ማለት እዩ። እታ ወረቐት ንመን ትስደድ ሲ ቀሊል ምልክት ኣይኮነን። ስለዚ ዋላ ብመነባብሮኻ መታሕቲኻ ትፈልጦ ህዝቢ ንሱ እዩ። ገለ ገለ ኣይምቅረካን ከማን ናይ ካልእ ኣተሓሳስባን ክስታይን እዚታት የጋጥም እዩ። ልክዕ ክወፅእ ከለኹ ካብ ዝሓበርክዎም ሓደ ስለምንታይ ኣብ ሻዕብያ ዘይትወፅእ ኢለኒ። ከምዚኣ ዝበልካያ ንስኻ ሓቲትኒ ማለት እዩ። ናተይ ምኽንያታት ኣለኒ ኢለ ካልእ ኣይተዛረብኩ። ናተይ ምኽንያታት ኣለኒ ኢለ ከይደ ማለት እዩ። ብኡ ድማ ተሳቲፈ። ስለዚ እቲ ሓፈሻዊ ኣብ ህዝብና ትረኽቦ መንፈሳት የስግኣካ እዩ። ዋላ ሽዑ ከማን ተስተበሊኻ ዋላ ዓዲ ከድካ ዋላ ክታይ እቲ ኦኬ ክነግረካ ካልእ፣ ኣብ ዓሊ ግድር ሓደ ክልተ ሰባት ነይሮም። ክመፅእ ከለኹ ክረምቲ ፅቡቅ ቀበሉኒ፣ ንሰቲ፣ ምሸት ንወፅእ ገለ ከምዚ ነርና። ሕጂ ሓደ መዓልቲ እንዳ ኣርኪሜዲ ዝበሃል ኣለዉ፣ ድራር ዓዲሞምኒ ማለት እዩ። ድራር ከመይ ዝመሰለ ሳያት ገለመለ ኮፍ ክብልን እቲ ሓደ ይጅምር ማለት እዩ። ሽም ክጠቅስ ኣይደልን እዩ። ይጅምር፣ ስማዕ ተኽለ፣ እዞም እስላም ኢሉ ይጅምር ማለት እዩ። ሽዑ ናይ ሰራሕተኛታት፣ ናይ ማሕበር ሰራሕተኛታት ገለ ግርጭታት ነይሩ ዓሊ ብድር ሽዑ። እዞም ላም ኢሉ ዘረብኡ ይጅምር ማለት እዩ። ኔጋቲቭ ክስታይ ዘለዎ። ስማዕ ኢለዮ። ንስኻ ኢለዮ፣ ንስኻ ደሓን ኢለዮ። እዚ ንምንታይ ትግራዋይ እዩ ገለ ብልዎ ነይሮም እቲ ካልኣይ። ንስኻ ግን ኢለዮ፣ ኣብዛ ዓለ ግድር ንዓኻ ዘይፈቱ እስላማይ የለን ኢለዮ። ንዓኻ ዘየኽብር እስላማይ የለን። ንስኻ ከምዚ ክትብል ኢለዮ። እዛ ምግቢ ኣኸላ ገዲፈያ ሓፍ ኢለ ገዛይ ከይደ። ከይተንከፍክዋ ምግቢ ካላስ ድሕሪኡ ተቋሪፃ ተወሳይና ማለት እዩ። ማለት ካብቲ ኣዝዩ ዘሕምመኒ እንታይ ሽሙ እዩ ነው። ስለዚ እዚ ዘጋጠመኒ ሓደ ካብቲ ኣብነት ክኸውን ዝኽእል ማለት እዩ። ይፈልጥዮም በዓል መኒሽሞን፣ በዓል ኣብድሩፍ ገለ እዚታት ይፈልጥዮም ዝሓረ ዕድልና ኢና ማለት እዩ። ካልእ እሞ እንታይ ክውስኸልካ? እወ፣ ዳሕራይ ምስ ከድካ፣ እወ፣ ኣብ ተጋድሎ ሓርነት ኤርትራ ከድካ ማለት እዩ። ካብኡ ንክፍሊ ታዕሊም ከድኩም። እወ። ሕጂ እንታይ ነይሩ ትዕዝብትታት ናትካ ማለት እየ? ካብ መጀመርያ ምስ ኣቶኻ ስጋብ ክፍሊ ታዕሊም ትኸዱ፣ ዳሕራይ ክፍሊ ታዕሊም ክመጽእ እየ። ንምንታይ ኣብቲ ግዜ እቲ ብዙሓት ሓደስቲ ተጋደልቲ ክኽተቡ ዝደልዩ ብዙሓት ሰባት ነይሮም። ኣብ ርብዳ እዩ ነይሩ መስለኒ እቲ መዓስከር። ኣብኡ እውን ሓደ ሓደ ጸገማት ነይሩ ምስቲ ናይ ካልኣይ ሃገራዊ ጉባኤ ውክልና ዝምልከት ጉዳያት ገለ ነይሩ። ሕጂስ ካብታ ንኣብነት ኣብኣ መጺካ ምስ ተጋደልቲ ምስ ረኸቡኻ ስጋብ ክፍሊ ታዕሊም ትኸይድ ከመይ ነይሩ? ዳሕራይ ኣብቲ ክፍሊ ታዕሊም እንታይ ኣጋጢሙካ? እንታይ ትዕዝብትታት ነይሩ? እወ፣ ኣነ እቲ ዝገርም ክወፅእ ከለኹ ካብ ኤርትራ ክምለስ ኢለ ኣይወፃእኩን ብውሽጠይ። That's it። መስዋእቲ። እወ። መስዋእቲ ከም ዘሎ፣ ከም ዝስዋዕ ገይረ ወሲደዮ ከይደ ማለት እዩ። ከይፈለጡ እንከለዉ ደቂ ኣሕዋተይ ብጣዕሚ ዝፈትዎም ኩሎም ተሰናቢተዮም እየ ከይደ። ኣብኡ ዝነበሩ ሰለስተ ኣሕዋት ኣለዋኒ፣ ምስ ደቀን ምስ ገለን፣ ከምኡ እውን እንዳ ኣዝማድ ካልኦት ቀረባ ኣኮታት፣ ሓትኖታት ቻው ኢለ ከይደ ብዘይፍለጥ መንገዲ ማለት እዩ። ኣይርእየኩምን እየ፣ ትርእዩኒ ኢኹም ድሕሪ ሕጂ። ዝረአየኒ ዝነበረ ድማ እዚ ቤት ጽሕፈታት ዶ ገለታት ምስ ኣተና ኢና ርኢናዮ ወይ ማዕቢሉ ማለት እዩ ገሊኡ። ብጀካ ውግእ ካልእ ስራሕ ይርከብ ኢለስ ኣይገመትኩን ከማን ማለት እዩ። እዚ ምስ ኣቶና ኣቲና፣ ካብ ሃዘጋ ዓዲ ንኣምን ወሪዶምና። ዓዲ ንኣምን ታዕሊም ነይሩ ማለት እዩ። ኣብ ታዕሊም ሽዑ ድማ ናይ ሓድነት መንፈስ ብርቱዕ እዩ ነይሩ እታ እዋን እቲኣ። እዚ ምናልባት እዚ መንሽሙ ዝመፀሉ ግዜታት እዩ፣ ኣማን ዓንዶም ዝመፀሉ እዋናት ገለ ማለት እዩ። ናይ ሓድነት፣ ናብ ሓድነት ገፁ ዝኸይድ እዩ ዝመስል ዝነበረ እቲ ሃዋህው። እቲ ዝመፅእ ዝነበረ ህዝቢ ግን ብዝሓቱ ዘይተኣደነ እዩ። ስለዚ ኣብኡ ተቐቢሎምና ማለት እዩ። ኣብኡ ክሳብ ኣነ በዚሖምና ኣለዉ ኣይንቕበለኩምን ኢና ገለ ምስ በልና፣ ንሳሕል ክትከዱ ኢኹም ገለ ምስ በለ እሞ፣ ከምኡ እንተኮይኑ ደኣ ፅባሕ ሓድነት ክመፅእ እዩ፣ ኣብዚ ንኸይድ ኣብቲ ሓደ ውድብ ገለ ኢልና፣ በዓል ግርማይ ቀሺ ነይሮም ሽዑ ማለት እዩ። ተቐቢሎምኒ ማለት እዩ። ስለዚ ኣብኡ ተቐቢሎምና ድሕሪ ቁሩብ ግዜ ንታሕቲ ወሲዶምና። ኣብኡ ከለና ግን ከም ዝጠቐስክዎ በዓል ግርማይ ቀሺ ገለ ዘለዎም ገለ ገለ ሰባት ቁሩብ ክስታይ ዝኾኑ እናኣከቡ፣ ነቲ ኣብኡ ዘሎ ግዝያዊ ኣስተምህሮታት ይወሃብ ነይሩ። ንሕና ይሕብሩና፣ ዲስካስ ንገብር ብዛዕባ ታሪክ፣ ብዛዕባ ገለ፣ ከድና ድማ ናብቶም ሓደሽቲ ኣኼባ ገለ ክንገልፅ ጀሚርና። ብዙሕ ኣይወሰደን፣ ታሕቲ ከድና። ንሳ ግን ቀፂላ ማለት እዩ። ምስ ወረድና እውን፣ ምስ ወረድና ሽዑ ካብ ካልእ ዝመፁ ነይሮም፣ በዓል ዶክተር ኣንገሶም ገለ ዘለዋ ማለት እዩ። ገለ ዝነበሩ ድማ ከምኡ ተኣኪቦም ዝነበሩ ዝወረዱ ኣለዉ ማለት እዩ። ሕጂ ንሳቶም ከም መማህራን ኮይኖም ኣብቲ ሰለስተ መዓስከራት ፍጹም፣ ዓብደላ፣ መን እዩ፣ ሰለስተ መዓስከራት ነይረን። ኣብኡ መፂኦም ክመፁ ከለዉ ሕጂ ክመርፅዎም እዮም መፂኦም ማለት እዩ። ሕጂ ይዝክር ዶክተር መን እዮም ሕጂ ዶክተር ማለት እዩ፣ ኣንገሶም እዩ ናባና መፂኡ። ናባና መፂኡ ብዛዕባ ዲሞክራሲ ዶ ገለ መለታት ገለ ይዛረበና ማለት እዩ። ሕጂ ስማዕ ኢለዮ ኣነ፣ እዚ ዲሞክራሲ እዚ ገለ ገዲፍካ እዛ ዔላ እዚኣ ኢለዮ ማለት እዩ። እዛ እዚኣ ብህይወቱ ኣሎ ንሱ ነው። እዛ እዚኣ ናይዞም ህዝቢ እያ ኢለዮ። ኣብዚ ዝዝረብ ዘሎ ዘረባ ንሰምዖ ኣለና። ኪድ ጨናዊ ዶ ገለ ዶ ገለ እናበሉ ነቶም ብገዛእ ዔልኦም ማለት እዩ ዝብልዎም ዘለዉ፣ ነዚ መጀመርያ ነዚ መሃረና ኢለዮ ማለት እዩ። ኣሎ ሕጂ ክሳብ ሕጂ ዝዝክራ። ኣብ ማሕበር መንእሰያት ዝነበረ ድዩ እስከ? ሽዑ ከም ካድራት ፋሕ ኢሎም መፁ ዝመፂኦም ማለት እዩ። ጽቡቕ ኣለኻ ገለ ኢሉኒ ከይዱ፣ ግን ስሒቦምኒ ማለት እዩ ናብ ካብቶም መማህራን ክንከውን ወይ ካድራት ክንእከብ መፂና ማለት እምበር እዚኣ ክስታይ ማለት ናይ ብሓቂ እቲ ዝብለካ ዘሕርቐካ ኣብ ገዛእ ዔልኦም ከምዚ ዓይነት ዘረባ እናተዛረቡ ስታይ ዝብሎም ዘይእሩም ዘረባ ማለት እዩ። ስለዚ መጀመርያ ንሱ ኣትልና ይብሎ ማለት እዩ። ድሕሪ ይፅዋዕ ማለት እዩ። ንእከብ ከም መማህራን ኮይንና ድማ ፋሕ ንብል ማለት እዩ። ኣብ ካልኣይ ሃገራዊ ጉባኤ ኣብ ዝካየደሉ ዝነበረ እዋን ኣነ ማእከላይ መዓስከር ኣዲስ እንታይ ደኣ ሽማ ዓብደላ ድያ ገለ ትበሃል ሕስኒ። ዔላ ዓብደላ። ኣብኡ ነይረ ማለት እዩ። ኣብኡ ነርና በዓል ኣባይ ደስታ ዝበሃሉ፣ በዓል ሓጎስ ኣብርሃ፣ በዓል ወልደ ስላሴ ዑቕቤ፣ ከምዚታት ዝኣመሰለ፣ መን ሽሙ እውን ሓድጉ ዝበሃል ስዉእ ኣብ ካናዳ ዝተሰውአ ነይሩ ማለት እዩ። እዚኦም ነርና። ሕጂ ክንምህር ከለና ፀገማት የጋጥም ነይሩ። እቲ ሓደ ካብቲ ፀገማት ጫውጫው ዘለዓለ እንታይ እዩ? ምስ ማለት ዕላል ኾነና ኣብኡ ቢሉ ማለት እዩ። ግን ምልክት ድማ ይህብ እዩ። ምስ ሕሩይ ዝመፀ ጥላሁን ዝበሃል ፓይለት እዩ ነይሩ ኢሎሞ። ጥላሁን ዝበሃል መፂኡ ኣብቲ ኣኼባ ገይሩ ነቲ ሓይልታት፣ ነቲ ንምህሮ ማለት ንሕና ማለት እዩ፣ ሓይልታት ኣኼባ ገይሩ ብዛዕባ ህዝቢ መታሕት ክዛረብ ከሎ እታ ዝሰማዕናያ ማለት እዩ፣ እታ ዝበፅሓትና። ያው እንታይ ይፈልጡ፣ ሓንቲ ይፈልጡ፣ እግሪ መኪና ከማን ሪኦም ኣይፈልጡን፣ ከምዚታት ዓይነት ዘነኣእስ ዘረባ ምስ ተዛረበ ተተኩሳ እታ ስታይ ማለት እዩ። ትኮስ እታ ጉዳይ ናብቲ መራሕ ኣሕመድ ዝበሃል ብርቱዕ ተዋጋኣይ መራሒ ነበረ። ንሱ እዩ ነይሩ መራሒኣ። ኣብኡ ንመፅእ ማለት እዩ። ሕጂ ዓብዱ ዓብደላ ኣብ ማእከላይ ነይሩ፣ ነታ ጉዳይ ኢሉ መፂኡ ማለት እዩ። ክከላኸለሉ ፍትን ነይሩ፣ ንዓይ ከም ዝተረድኣኒ። እቲ መራሕ ናይታ ስታይ ግን ሓያል እዩ ነይሩ፣ ብርቱዕ እዩ ነይሩ። እዚ ዝሕለፍ ኣይኮነን ይብል ማለት እዩ። ንሕና እውን እዚ ስቕ ኢልካ ዝሕለፍ ኣይኮነን እዚ ዘረባ ኢልና ኣብ ስታይ ኣቲና ነርና ማለት እዩ። ከመይ ተወዲኣ ከማን መወዳእታ ይፈልጥ ዝግበር ነገር የለን መብዛሕትኡ። ድሕሪኡ ከምዚ ዓይነት የጋጥም፣ ሓሓሊፉ የጋጥም። ግን ኣብዚኣ ክሓተካ ሓንሳብ ምናልባት ክሊር ክትኮነለይ፣ እስኹም ሕጂ ክተምህሩ ከለኹም ገለ ምዱብ ፕሮግራም ድዩ ወሃበኩም ነይሩ? ኮርስ ዲኹም ወሲድኩም ነይርኩም? ከመይ ነይሩ እቲ ትምህርዎ ማለት እዩ? ወላ ኣብቲ ናትኩም ጥራሕ ተመርኩስኩም? ኣብኡ ሽዑ ሓፈሻዊ እዩ። ከምዚ ፖለቲካል ፕሮግራም ዶ፣ ዲሞክራሲያ ዶ፣ ስታይ ዶ፣ ታሪክ ዝኣመሰለ፣ ታሪክ ብፍላይ። ሕጂ በዓል ቀሺ ዘለዎ፣ መን እዩ ስሙ፣ ዓቢ ሰብኣይ ናይ ስታይ ዝነበረ ሽሙ ረሲዐዮ። ንሱ እዩ ሓላፊ ከማን ንፉዕ እዩ ነይሩ። ረመዳን ወላ መን እዩ? ክዝክሮ ንኽእል ኢና። ቀጢን፣ እንታይ ሽሙ እዩ? ቀጢን ሓፂር እዩ። ብጣዕሚ ብሱል ሰብ እዩ። ንሱ በዓል ንሱ እዮም ሂቡና ንኸይድ ንምህር ማለት እዩ። ንሱ እዩ እቲ ዝነበረና ማለት እዩ። ሕጂ ኢንፋክት እቲ ንሳቶም ገለገለ ትንክፉልና ኣይክእልን እዮም። ሕጂ ክትምህር ከለካ ግን ሕቶታት ይመፀካ። ሓደ ካብቲ ሕቶታት ሕጂ እዚ ሕቶ ናይ ናሽናሊቲስ ይመፀና። ከመይ ኢና ክንምልሶ? We are not sure። ብስምዒት ጥራሕ ብክስታይ በቲ ላዕሊ ላዕሊ ትፈልጦ ጥራሕ ኢኻ ክትምልሽ ማለት እዩ። ዲፕ ኣይከድካን እንታይ ይበልካ። ሕጂ ኣጋጣሚ ጉባኤ ገፆም ክኸዱ ከለዉ ሕሩይ ይመፅእ፣ ኣኼባ ይገብረልና ነቶም መማህራን ኣብኡ ዘለና። ኣኼባ እንታይ ከም ዝበለ ከማን ክዝክሮ ኣይክእልን እየ። ግን ኣነ ዘገድሰኒ እዚ ሰብኣይ እዚ ምሁር ዝፈልጥ፣ ሰውራ ዝፈልጥ እዩ፣ ስታይ ዝብል እዩ፣ ምልሸልና ኸውን ነዛ ሕቶ ኢለ እዛ ሕቶ እዚኣ የቕርበሉ። እዚ ማለት ኣብዚ ሕቶታት የጋጥመና ኣሎ ክንምልሾ ዘይንኽእል ዘለና። ብዛዕባ ኤርትራ ብዝምልከትን ናሽናሊቲስ ብዝምልከትን ዝተፀንዐ ነገር ኣሎ ዶ? ከመይ ክንምልሾ? እዚኣ እታ ሕቶ ማለት እዩ። ንሱ ባዕ ይብል ማለት እዩ። ሓንቲ ባዕ ዝብል ነገር የለን፣ ሕቶ ጥራሕ እያ። ይበል እንታይ እዚ ባልካናይዜሽን ናይ ክስታይ መሲሉካ እዩ፣ እንታይ ትብል? ሄይ ሄይ፣ ሕጂ ጠጠው በል ይብሎ ማለት እዩ። ኣነ እውን ክስታይ ይኸውን። ሕቶ ሓቲተካ ኣለኹ፣ ናይ ባልካን ናይ ገለ ዝግደፍ። ኣብ ኤርትራ ብሄራት ኣለዋ ዶ የለዋን? እንታይ እዩ እንታይ ዘፅናዕኩሞ ኣሎ ዶ የለን እዩ ዝብለካ ዘሎ። ኣብ ንሱ ክስታይ ካልኦት ኣትዮም ሽዑ ጫውጫው ኮይኑ እቲ ገዛ ፋሕ ኢሉ፣ ብኣበ ፋሕ ኢላ እታ እንታይ ሽማ ማለት እዩ። ገሊኦም ስሒቦም መራሓ እዩ እዚ ቀስ በል ክስታይ በል ገለ ግደፍ ንምን እየ ሓትት መልሸለይ እንታይ ኣይበላ ከምዚ ዓይነት ኮይኑ ማለት እዩ። ሕጂ ሪኡ ኣሕና ማለት እዩ ከይተመለሸትና እዛ ሕቶ ክሳብ ሕጂ ኣይተመለሸትን መስለኒ ዶ? ሕጂ ሽዑ ግዜ ግን ክልተ ረኣያ ዶ ነይሩ? ሓደ ከምዚ ናሽናሊቲስ ሕቶ ኣሎ ክፍለጥ ኣለዎን ዝብል፣ ካልእ ከኣ ኖ ንሕና ሓደ ህዝቢ ኢና ገለ እዚ ናሽናሊቲስ ዝብል ክልተ ረኣያ ድዩ ነይሩ ሽዑ ዋላ ከመይ ነይሩ? ዝገርመካ እዚ ሕቶ እዚ ሲ መፂኡ ይፈልጥ ማለት ሲ ከም ሲሪየስ ነገር ሲ ተራእዩ እዚ ኩሉ ክህሉ ኣብ ትምህርቲ ካድራት እየ ገለ ከም ትምህርቲ ዝመሃሮ ተዘይኮይኑ እቲ ኣብቲ ሰራዊት ኣይትሪኦን ኢኻ። እዚ ከምዚ ዓይነት ሕጂ ዝረአ ዘሎ ፈፂሙ ኣነ ኣይርኢኹን፣ ብተመክሮይ ኣይሰማዕኩን ኣይርኢኹን። ክለዓል ይኽእል ብፅቡቕ እዩ ዝምለሽ እውን ማለት እዩ። ድሓርቲ መሰል ናይ ብሄራት ብዘይ ሕቶ ኣብቲ ድሓር ክንምህሮ ዝጀመርና ሶሻሊስቲክ ዝኾነ እንታይ ሽሙ ኣብኡ ድማ ፍቱሕ እዩ ማለት እዩ። መሰለን ክህልወለን ኣለዎ ዝብል ስለ ዘሎ ከማን ነፍሲ ወከፉ ቀሲኑ ከይድ ማለት እዩ ይመስለኒ። ከም እንታይ ገዲፈልካ እንታይ ገዲፈ? ካልእ ምናልባት ክሓተካ ዝደሊ ኣብቲ ግዜ እቲ ካብቶም ሓደሽቲ ዝመፁ ዝነበሩ ብፍላይ ካብ ከበሳ ትግርኛ ተዛረብቲ ምድንጋፃት ምስ ህዝባዊ ሓይልታት ነይሩ ዶ? ኣብቲ እዋን እቲ ኣይኮነን። ኣይነበረን። ኣብቲ እዋን እቲ ኣይነበረን። ደሓር ዝመፀ ነገራት ግን የርእየካ እዩ። ትኽኢልካ ዝረኽብ ከምኡ ዝብለካ የለን። ግን ብፍላይ ምስቲ ናይ ደሓር ክንመፅኦ ንኸውን ወይ ኣደኖ እዚ ናይ ፋሉል ገለ ስለ ክትርኢ ከለኻ ኣብኡ እንታይ ነይሩ ኣብቶም እዞም ሕጂ መማህራን ንኸውን ወይ ዝኾንና ገለመለ ከመይ ቁሩብ ንድሕሪት ክመልሰካ እሞ ካድራት ብሓንሳብ ተኣኪብና ማለት እዩ። ኣብኡ መን መፂኦም ድማ ቶቲል፣ ስዉእ መልኣከ፣ ተስፋይ ተክለዝጊ ኣሎ፣ ኣሎ እዞም መራሕቲ ገለ እውን ይመፁ ኣብኡ ማለት እዩ። ነዚ ኣብ መወዳእታ ኤኒወይ ንፀጥታ ዝኸይድ ናብ ፀጥታ ነናቱ ሰብ ወሲዱ ማለት እዩ። ንሕና ድማ ከም ካድራት ተባሂልና 10 መሪፆምና ማለት እዩ። ሕጂ ወዲ ኮኸቡ፣ ስዉእ ወዲ ኮኸቡ ትበሃል ሰሚዕካዮ ትፈልጥ? ሰሚዐሉ ኣለኹ መስለኒ። ትፈልጦ ትኸውን ኢኻ፣ I don't know። ሕጂ ንሱ እዩ። እዚኣቶም ደኣ በብዓይነቶም ሰባት ዴች ካርታ እዮም ኢልና፣ ዴች ካርታ ተባሂልና። ከም ብዴች ካርታ ኢና ንፋለጥ ነርና። በብዓይነቶም እንታይ ዘይራኸቡ ገለ ኢሉ ጨሪቑ ማለት እዩ። ሕጂ ብዙሓት ሕጂ ደች ካርታ እዮም ዝብሉና፣ ሽዑ ዝፈልጡ ማለት እዩ። ስለዚ ተመሪፅና ከድና፣ ተመሪፅና ከድና፣ መዓስከር ከድና ማለት እዩ። ቅድሚ ኣብዚ ምብፃሕና ብዙሕ ታሪክ ክህሉ ይኽእል እዩ። ከመይ ኢልና መፂና፣ ከመይ ኢሉ ታሽሙ። ኤኒወይ፣ ኣብኡ እንሀለ ኢሎም ተርጉም ኢሎምና ማለት እዩ። ትምህርዎ ሳብጀክት እንሀለ ብትግርኛ ተርጉም ተባሂሉ፣ ትግርኛን ዓረብኛን። ካብኡ ኮፍ ኢልና ኣርእስቲ በርእስቲ እናተርጎምና፣ እዚ ኩሉ ንምህሮ ማለት እዩ። ንስኻ እውን ኣርኪብካ ኣለካ እቲ ስታይል። እዚ ማርክሲስት ሊትሬቸር ድዩ ሽዑ ትርጉሞ ዝነበርኩ? ፅሩይ ማርክሲስት ሊትሬቸር። ኢንፋክት እቲ ሓደ ሰብ ክዛረበሉ እንተኮይኑ፣ ዋላ ንስኻ ክትፅሕፍ እንተኮይንካ፣ ኣይ ቲንክ እዚኣ ታክል ክትገብራ ፅብቕቲ እያ። ምናልባት ሓደ ካብቲ ንጀብሃ ዝሃሰየ ክኸውን ይኽእል እዩ። እቲ ኣይዲዮሎጂ ማለት እዩ ዘይኮነሲ፣ እቲ ኣብ ሓደ ፍሮንት፣ ኣብ ሓደ ግንባር ዝተፈላለየ ኢንትረስት ዘለዎ ዝኣከበ፣ ፅባሕ ዝሓልሞ ካልእ፣ ንስኻ ግን ነዚ ክትምህሮ ይግባእ ዶ ነይሩ ኣይነበረን? ንሕና ሽዑ ተምሃሮ ኢና፣ ንኣሽቱ ኢና፣ ዝተዋሃበና ስታይ ንብል። ወብዙሓት ኦልሬዲ ዲስካሽን ግሩፕስ ኣብ ኣስመራ ዝነበሮምን ገለን እዮም እቶም ምሳና ዝነበሩ። ስለዚ ጀሚሮምዎ ዝነበሩ እዩ ክኸውን ማለት እዩ። ስለዚ እቲ ፓርቲ ድማ ነይሩ ማለት እዩ። ስለዚ ኩሉ ተተርጒሙ ከም ዘለዎ እቲ ንምህሮ ሂስቶሪካል ማቴሪያሊዝም ዳርጋ ንኩሉ ይወሃብ ማለት እዩ። እቶም ገለገለ ክስታት ክብ ዝበለ ክስታይ ዘለዎም ዳያሌክቲካል ማቴሪያሊዝም። ግን ከኣ ምስቲ ኩነታት ናይ ዓዲ፣ ምስቲ ደረጃ ሕብረተሰብ ገለ ምስኡ ኢንቱ ኮንቲሽን ኣይወስድን እዩ ማለት እዩ። በቃ ጀነራል እቲ ሊትሬቸር ከም ዘለዎ ማለት እዩ። እሱ ኩሉ ግዜ እናዛመደ ዝኸይድ ኩሉ መዓት ኣርእስታት ኣሎ ማለት እዩ። ወላ ንሱ ወላ ሕጂ እታ ዝኸፍአት ዝነበረት ድማ መን መስለካ? ካብ ኣርእስታት ቤት ትምህርቲ ካድራት ሂዩማን ዴቨሎፕመንት ትብል እያ። ኦኬ። ኢቮሉሽን። ሂዩማን ዴቨሎፕመንት ካብ ምንታይ ትነቅዝ ማለት እዩ? ወዲ ሰብ ካብ እንታይ መፂኡ እያ ትብል ማለት እዩ። መጀመርያ መዓልቲ እንታይ ዝሃባ ሰብ ሓውን ሓሰርን ተቐይራ መሬት ማለት እዩ። ጫውጫው ኢሎም ተምሃሮን ገለን ይዝከር ማለት እዩ። ድሕሪኡ ዝወስዳ ሰብ ኣይነበረን። ኣነ ወይ ግርማይ ነጋሽ ኢና ንወስዳ፣ ክልቴና ጥራሕ ኢና ንመልቕ ኢና ካብኣ ማለት እዩ። እታ ኣነ ዝመልቀላ እንታይ እያ? ክመፅእ ከለኹ ስምዑ ይብሎ፣ ኩላህና ሃይማኖትና ኣለና፣ እምነትና ኣለና። ሰብ በየት መፂኡ ዋላ እንታይ ኢሉ ነናህና እምነት ኣለና። በዚ ሓደ ሸነኽ ድማ ሳይንስ ዝበሃል ነገር ኣሎ። ሳይንስ ድማ ናቱ ዝፈጥሮ ኣሎ። ኤሮፕላን ዝሰርሕ፣ በዚ መካይን ዝሰርሕ፣ ሮኬት ዝሰርሓልና ገለ ይብል ናቱ ስታይ ኣለዎ። ናቱ ድማ እስከ ንስማዕ። ከምዚኣ እያ ዝኣትዎም። ሳይንስ ከ እንታይ ይብል? እምነትና ሒዝና እንከለና ካልእ ሸነኽ ከ እንታይ ይብል? ኣጋጢምኒ ይፈልጥን ፀገም፣ ብጀካ ሓደ ግዜ ገለ ክምህር ከለኹ ሓደ ናቱ ኮንክሉዥን ሂቡ ተባሪዓትኒ ነይራ። ዳርጋ ኣንትሮፖሎጂ ዓይነት እዩ እቲ ዝህቦ ዝነበርኩ ማለት እዩ። ገለ ገለ ነገራት ሕጂ ንገብሮ ቀደም ዝግበር ዝነበረ ግን ዝተረፈ፣ ሕጂ ናቱ ምልክታት ግን ሕጂ ይረአ። ገሊኡ ስዕስዒት ክኸውን ይኽእል፣ ገሊኡ ባህሊ ክኸውን ይኽእል፣ ዝተፈላለየ ከምዚ ይኽእል። ሕጂ ንኣብነት ቀደም ዝነበረ እዚ ፌስቲቫላት ክላስለስ ሶሳይቲ ኣብ ዝነበረሉ እዋን ድሕሪ ክላስ ምጅማሩ ወዲ ተባዕታይ ናይ ሰብኣይ ክስታይ ምስ ዕብለላ ምስ ተጀመረን ገለን እቲ ገለገለ ናቱ ይተርፍ። እቲ ፌስቲቫል ግን ፌስቲቫልነቱ ይቕፅል። ሕጂ ኣብ ላቲን ኣሜሪካ እንተኸድካ ትረኽቦ፣ ዋላ ክሳብ ኣብ ኤርትራ ኣብ ገለ ሸነኻት ኣሎ ዝቕፅል ፌስቲቫላት። ኣብተን መዓልትታት እቲኣተን ዝድላይካ ክትዛረብ ትኽእል፣ ንድላይካ ክትፃረፍ ትኽእል ገለ፣ ንሰን ምስ ሓለፋ ግን ኣይትኽእልን ኢኻ። ሽዑ ግን ኣይትኽሰስን ኢኻ። ኣሎ ኤርትራ እዚ ነይሩ እንተወሓደ ማለት እዩ። ሕጂ ከምኡ ክብል ከለኹ ሓደ ገለ ባዕሉ እወ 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 ኢሉ ባዕሉ ሓንቲ ኣብነት የምፅእ ማለት እዩ። ሓንቲ ኣብነት የምፅእ፣ ኣብነት ክጠቕሳ ኣይደልን እየ፣ ስለምንታይ ጤለያሲ ዝትንከፍ ብሄር ኣሎ ወይ ዝትንከፍ ክስታይ ኣሎ ማለት ክልተ ብሄራት ኣብኡ ባዕ ይበሃል ማለት እዩ። ሕጂ ተበላሽያትኒ ኢለ ማለት እዩ። ስቕ ኢለ ርእየዮም ቻው ቻው ኢለ ድሓር ደው ኣቢለዮም። ደው ሓንሳብ ሓንሳብ ደው በሉ ኢለዮም። ሕጂ እንታይ ትገብሩ ኢለዮም፣ ኩልኻትኩም ሻንጣታትኩም ፓክ ጌርኩም ትመፁ ናብዚ በቦታኹም ክትምለሱ ኢኹም። ሕጂ ሰንቢዶም ካድሪ ስኩል ምምፃእ ማለት ዓቢ ነገር እዩ ነይሩ። በቦታኹም ክትምለሱ፣ ንስኻትኩም ካድራት ክትኮኑ ነዚ ሽግራት እዚ ክትፈትሑ እኳ ከም ትመሃሩ ዘለኹም። ነዚ ከም ዝኣመሰለ ፀገም መፂኡ ክትውልዑ ማለት ድዩ? ኣብቲ ዝኸድኩሞ ቦታ ኣብ ክንዲ ትፍውስ እሞ ንስኻትኩም ካድራት ኮይንኩም ግን ሰራዊትን ክስታት ገብሩ ክትምለስ ኢኹም ፓክ ጌርኩም ገለ ማለት ጠጠው ኢሎም ኸላስ ጠጠው ኢሎም። ሽዑ እዚኣ ኣይደፈርዋን ማለት እዩ። ስታ ክገብሩ ሰጥ ኢላ እታ መሬት። ደሓር ነቲ ፀዊዐዮ ነቲ ባህላይ ልቢ ኣለካ ድዩ ኢለ ከምዚኣ ገይረ ብለካ ኣለኹ። እዚ ይበሃል ይበሃል እዚ ኣብ ቅድሚ ስታይ ጭብጢ ዘይብሉ ዝኾነ ሳይንቲፊክ ስታይ ዘይብሉ እዩ ትበሃል ኣሎ። እዚ ይበሃል ኣይተሓዘለ ኣይተሓዘለ ተጋግየ እንዲ ኣነ ደኣ ከምዚ መሲልኒ ገለ ኢሉ መቸም ሓዘለ ኢሉ ኪድ ኢለዮ። ነቲ ሓደ ፀዊዐዮ እቲ ዝበሃል ማለት እዩ። እታ ኣውራጅኡ እዚኣ እታ ክስታዩ እያ ትበሃል ከምኡ ወላ እታ ዓሌቱ ንዓስከ ኢለዮ። እዛ ንሱ ዝበላ መጀመርያ መዓልቲ ዲኻ ሰሚዕካያ ዋላ ትበሃል እያ ኢለዮ። ይበሃል እሞ እንታይ የሕርቐካ ዶ ዝበሃል ድሕሪ ኮይኑ እቲ ዝበሃል ኢሉ ኣብዚ ጌጋ ድዩ ጌጋ ኣይኮነ ንዘራረብ። ንሱ ኣምፅኦን እንታይ ምስኡ ዘባእስ ኣለካ ዝበሃል ኣብቲ ሕብረተሰብ ዘሎ እዩ። ስለዚ እንታይ ምስኡ ዘራኽብ ዘይበሃል እንተዝኸውን ሕራይ ዝበሃል እንተኮይኑ ግን ንዛረበሉ። እንታይ ጭብጢ ኣለዎ፣ እንታይ ሓቅነት ኣለዎ፣ እንታይ ዓይነት እንተሽሙ ንዛረበሉ። ሶሪ ኢሉ ንሱ ሶሪ ሓቅኻ ፀዊዐ ክልቲኦም ሰላም ኣበሃሂለዮም ቀፂላ ማለት እዩ። ከምዚ ኣብዚ የጋጥመካ ሓንሳብ ማለት እዩ ካብተን ዝዝክረን። Very interesting። ሽዑ ኣብ እዚ ካድሪ ስኩል ሽዑ ቆይሙ ነይሩ ማለት እዩ። ሽዑ እዩ ቆይሙ ማለት እዩ። ወላ ነይሩ እዩ። ካድሪ ስኩል ወይ ቆይሙሉ ሕጂ ቆይሙ ምስ ቆመ እዩ እዚ ብዙሕ ነገራት ኣሎ ካብ ዝነግረካ። መን ነይሩ ዳይሬክተር ናይቲ ካድሪ ስኩል? ናይ ካድሪ ስኩል እቲ መጀመርያ ዝኾነ ዳዊት እዩ። ዳዊት ገብረ መስቀል ይበሃል። ኣብ ኣሜሪካ ሎስ ኣንጀለስ ድዩ ገለ መስለኒ ሕጂ። ሕጂ እውን ድሕሪ ክንደይ ሕጂ ድሃዩ ሰሚዐ ሓደ ግዜ መስለኒ። ንሱ እዩ ነይሩ ማለት እዩ። Anyway እቲ ካድሪ ስኩል ዝበለካ ሓደ መስሓቅ ክነግረካ ድማ ምስኡ ዝተተሓሓዘ ቆራሪፅካ ደርብዮ እንተዘይደሊኻዮ። ፅቡቅ ኢንተረስቲንግ። መፂኡ ክምህር ከለኹ ማለት ወዲ ሰብ እንታይ ክበልዕ ጀሚሩ፣ ድሓር እንታይ፣ ድሓር ስጋ ምብላዕ ጀሚሩ። ስጋ ምብላዕ ምስ ጀመረ ድማ ንሓንጎል ዝጠቅም ኑትሪሽን ኣለዎ ስጋ ገለ መለታት ኢለ ተዛሪበ ማለት እዩ። ድሓር ምስ ወዳእኩ ባርያዊ እቲ ሰብኣይ መራሕ ጋንታ ወይ ገለ ኣስታዝ ኢልኒ እሞ ስጋ ድሕሪ ሓንጎል ዘምዕብል ኮይኑሲ ዝብኢ ስለምንታይ ዘይምዕብል ኢሉ። እዚ ገዛ ተተኩሱ ተተኩሱ ተተኩሱ። Anyway እቲ ሒዞሞ ዘሎ ክስታይ ሓደ ኣይኮነን። እቲ ጨናፍር ናይ ምዕባለ ሲ በበይኑ እዩ ናበይ ናበይ ከም ዝኸይድ ገለ ኢላ። Anyway መልሸሉ ማለት እዩ። ካልእ እቲ ፅልኢ ኣብ ቤት ትምህርቲ ካድራት ከማን ነይሩ እዩ። ንምንታይ እቲ ካድራት ኣገዳሲ እዩ ኣብ ናይ ጀብሃ ክስታይ ዝኾነ ካድራት ዝኾኑ ስደዱ ክበሃሉ ከለዉ ዘዝረብሾም ሰብ ኣኪቦም ይሰዱልካ። ካብቲ ሰራዊት። ካብ ሰራዊት። ሕጂ ነዚ ሰብ እዚ ፅቡቅ መሳርያ ትህቦ ኣለኻ ማለት እዩ። መልሓስ ትህቦ ኣለኻ ማለት እዩ። ዝያዳ ከበላሽዎ። ዝያዳ ክስታይ ክብለካ እዩ። ሕጂ ሓደ መራሕ በጠሎኒ እዩ መፂኡ ክንምህሮ ከለና ኮፍ ኢሉ ብቲ ወሰን ኣይዛረበካ፣ ብገፁ ገይሩ እዩ ዝቐፅዓካ። ገዚፍ እዩ፣ ፅቡቅ ሰውነት ዘለዎ እዩ፣ ናይ ቀደም ገዲም ተጋዳላይ እዩ። ኣብ መወዳእታ ንሕና እንታይ ንገብር፣ ምሳሕ ምስ ተመሳሕና ቡን ኣላ ትቕሎ፣ ኩላ መማህራን ገለ ዘለና ንቐሉ ማለት እዩ። ሕጂ ይመፁና እዮም እቶም ዓበይቲ ናይ ቀደም ብጣዕሚ ጥዑማት ጥዑማት ናይ ቀደም ተጋደልቲ ዝመፁና ነይሮም። ደቂ መታሕት እዮም ዳርጋ መብዛሕትኦም ማለት እዩ። ሕጂ ሒዞሞ መፂኦም ነዚ ሓደ መዓልቲ እዚ ቁሊሕ ኢሉ ዘይርእየና ማለት እዩ። እዚ ሰቲና ቡን ገለ መለ ክሓተኩም ኢሉና። ኦኬ፣ ነቶም ካድራት ናባና ዝመፁ እንታይ ኢኹም ትምህርዎም ኢሉና። እዋ እዛ ንዓኻ ዝሃብናካ ንሳ ካልእ የብልናን ኢሉ። ንዓኣ ኢና ንምህሮም። ካብቶም ገዳይም ተጋደልቲ ድዩ ንሱ? ካብቶም ተጋደልቲ። ኣነ ኢሉና ሕጂ ነግረካ እንደ ዓብደላ እድሪስ ኪድ ካድሪ ስኩል ምስ በለኒ ኣይከይድን እየ ኢለዮ። ኣይከይድን እየ ኢለዮ፣ ኪድ ኢልኒ ብኣማውር ኢልኒ እየ መፅየ ኢሉ። ተገዲደ እየ መፅየ ኢሉ። ኣብዚ ድማ ሽጉጠይ ሒዘ እየ መፅየ ኢሉ። ካባኹም ጠረግ ኣቢለ ነፍሰይ ክቐትል እየ መፅየ ኢሉ። ከምዚኣ ገይሩ ከምዚኣ ተዛሪብና። ኣለዉ በዓል ወልደስላሰ ቁበ፣ በዓል እዚኦም ፈልጡ ኩሎም። እሞ ስለምንታይ እዮም ከምዚ ዝኾኑ? ስለምንታይ ዶ? እወ፣ ንስኻ ስለ ትሰዶም ዝነበርካ ኢልናዮ ማለት እዩ። ነቶም ስመሪፅካ ንህዝቢ ክስታይ ይኾኑ ኢልካ ዝሓሰብካዮም ዝረበሹኻ ድሕሪ ትሰድድ ኮንካ፣ መሊሶም ድማ ብዝበለፀ ድማ ርብሹኻ ማለት እዩ። ስለዚ ካብኡ ጌጋ ካብ ኔው ካብቲ ዝልእኽ ዘሎ እዩ እቲ ጌጋ ኢልናዮ ማለት እዩ። ስለዚ ካብ ሽጉጥ ድሒና መቸም። ድሕሪኡ ድሓን ተኮይኑ? እሱ ግን ፈትይዎ፣ እቲ ትምህርቲ ፈትይዎ። ኩሎም ይፈትዎ እዮም። ሓቂ ዘረባ እቲ እንታይ ሽሙ ኣብ ገሊኡ ኣብቲ ታሕቲ ኣብቲ ካድር ፅቡቅ ተቐባልነት ፅቡቅ መሳርሒ ስለ ዝኾኖ ፅቡቅ እዩ ዝቕበሎ። ከይዱ ከብፅሖ ከሎ ግን ክንደይ ክሳያት ክፈጥር ይኽእል እዩ። ኣብ ሰራዊት ድዩ ዋላ ኣብ ህዝቢ ከብፅሖ ከሎ እሱ እዩ እቲ ፀገም ማለት እዩ። እንታይ ነይሩ እቲ መጀመርያ፣ እንታይ ነይሩ እቲ ሪኳየርመንት ሓደ ሕጂ ተምፅዎ ከም ካድር ኣብኡ ክመፅእ ንስኹም ዲኹም ትውስንዎ? መራሕቲ ሓይሊ ድዮም ዝውስንዎ? ኣበይ ደረጃ እዩ ዝውሰን? ዳሕራይ ከዓ ንክንደይ ግዜ እዩ እቲ ትምህርቲ ትብዎ ዝነበርኩም? ንሱ ፈላለዩ፣ እቲ ግዜ ይፈላለዩ። እቲ ኣመፃፅኣ ግን ንሕና ኣይኮናን እቲ ወሰንቲ። ንሕና ግን እቲ መጀመርያ ዝክር እቲ ክማላእ ዘለዎ ቁሩብ ቋቋሕታ ዘለዎ ክፅሕፍ ከንብብ ዝኽእል ክኸውን ኣሎ። ብፍላይ ድማ ናይ ብሄራት ኢልና ማለት እዩ። ካብ ዝተፈላለየ ብሄራት ክመፅእ ኣለዎ፣ ቋንቋታት ማለት እዩ። ስለዚ ካብዚ ከይዱ ኣብ ፋሕ ክብል ምእንቲ። እዚአን እተን ሪኳየርመንትስ ንሕና ዘቕረብናየን መጀመርያ ማለት እዩ። ድሕሪኡ ይወ ይመፅእ ነይሩ እዩ። እቲ ዝወሃብ ድማ ካብ 3 ወርሒ ይጅምር ገሊኡ፣ ገሊኡ ክሳብ 6 ወርሒ ይኸይድ። ዳያሌክቲካል ማቴሪያሊዝም ድሕሪ ተወሲኽዎ ክሳብ እዚ ዝንተ መጎታዊ ነገርነት ማለት እዩ። ድሕሪ ተወሲኽዎ ክሳብ 6 ወርሒ ይኸይድ ማለት እዩ። ወሓንቲ ባች ክንደይ ይኾኑ ነይሮም ማለት እዩ? ኦፍኮርስ ክፈላለ ይኽእል ይኸውን ካብ ግዜ ናብ ግዜ፣ ግን ኣቨሬጅ እዩ። ካብ ከባቢ 30 ኣቢሉ ክሳብ ንስኻትኩም ክንደይ ነርኩም? ገለ ሚእቲ ገላ ብዙሓት ነርና መስለኒ። ብዙሓት ነርኩም። እሱ ይፈላለዩ። ገለገለ ከማን ፍሉያት ክስታይ ንገብር፣ ንኣብነት እዞም ንኣሽቱ ዘለዎ ካብ ዝተፈላለየ ስታይ ዝመፅሉ ኣሎ፣ ናይ ዝተፈላለየ ቤት ፅሕፈታት፣ ካብ ዝተፈላለየ ቤት ፅሕፈታት ገለ ክመፁ ይግበር። ናይ ፀጥታ ድዩ፣ ናይ ሕብረተሰባዊ ድዩ፣ ናይ ገለ ድዩ፣ ናይ ገለ ዝበሃል ከምኡ ይግበር። ዝተፈላለየ እቲ መልእኽቲ እቲ ዝሳተፍ ማለት እዩ። ናይ መራሕቲ ሓይልታት ክህሉ ይኽእል፣ ጋንታታት ክህሉ ይኽእል፣ ከምዚታት ዝኣመሰለ ኣሎ። ሕጂ ንስኻ መዓስ ኢኻ ዳይሬክተር ናይቲ ቤት ትምህርቲ ኮይንካ? እሞ ዳይሬክተር ናይቲ ቤት ትምህርቲ ምስ ኮንካ ዘተኣታተኻዮ ነገራት እንተሎ ቁሩብ ትገልፅ? እወ፣ እዚኣ መቸም ዝሓተትካኒ ፅቡቕ ጌርካ። እንታይ ኣምሓርኛ ትፈልጥ ዲኻ ቁሩብ? ደሓን ዲኻ? እወ፣ ፀገም የብለይ። እንታይ ይብሉ፣ ራሴን በራሴ አፌን በምላሴ ካላንቆላጰላጠስኩት ማን ያንቆላጰላጥስልኛል ይብሉ። እዚኣ ክትብላ ሽግር እያ። ማለት ባዕልኻ እንተዘይሓሊኻላ ዝሓልየልካ የለን ዓይነት እንድዩ። እቲ ዝገበርክዎ ሰሚዐ ኣይፈልጥን ማለት እዩ። እቲ ዘተኣታተኽዎ ማለት እዩ። ኣብ ትምህርቲ ካድራት ክመፅእ ከም ዳይረክተር ንኸውን ዝገበረኒ ድሕሪ ናይ ፋሉል እዩ። እሞ ድሓን ድሒርና ንመፃ ንኽእል ኢና እሳ። ድሒርና ክንመፃ ዋላ ሕጂ ይኽን? መጀመርያ ኣብኡ ተመፃና ሓሳብ ቅድሚ ፋሉል እንታይ ምዃንና መስለኒ። ግን ኣይናይ ከመልሸልካ እዚ ናይ እንታይ ጌርካ ትብል? ኖ፣ እሳ ይመለሽካለይ። ክምልሸልካ። እሳ ሓፃር ግዜ እያ ኢንፋክት። ፋሉል ኣሲሮምኒ ነይሮም ኣብ ቁፅሪ 5 ኣብ ሮብቶ፣ ሽዕብ ሰለባ፣ ኣብ ሽዕብ ሰለባ ኢንፋክት ኣሲሮም። ታሪክ ኣሎ፣ ተመሊስና ክንሪኦ ፅቡቅ ነይሩ። ኣሲሮምኒ ክሳብ ዋራ ሒዞምኒ ከይዶም። ኣብ ዋራ ተኩሲ ተጀሚሩ። ኣገዳሲ ኣብኡ ዝተገብረ ዲስካሽንስ ነይሩ። ኤኒወይ ተኩሲ ምስ ጀመረ ጀብሃ መፂኣ ማለት እዩ። ነፍሶም ከውፅኡ ኣብ ስታይ ዝብልሉ ዝነበሩ እዋን ኣነን ሓምድ ዓብደላ ይመስለኒ ሽሙ፣ መራሒ ናይታ ሓይሊ ዝነበረ ተኣሲሩ ነይሩ ምሳይ። ክልቴና ሞሊቕና ካብ ዋራ ብለይቲ ዓዲ በርበረ ኣቲና፣ ንፅብሒቱ ዕላ በርዕድ ኣቲና ማለት እዩ። ኣረጋጊፅና ናህና ከም ዘለዉ ማለት እዩ። ኣብኡ ከማን ዘጋጠመና ነይሩ ካልእ ተዋስኦታት ነይሩ። እሱራት ሒዞምልና ነይሮም፣ ከመይ ከም ዝተመልሱ እዚ ከማን ባዕለይ ብረት ዓሚረ ንሻዕብያ ናብዚ ገፀይ ከም ዝርሕቁ ገይረ ገለ መደታት ኢና መሊስናዮ ነቶም ታሽሙ ማለት እዩ። ካልእ ታሪክ። ሽዑ ጠዋሊ ቶቲል ተመለስ ኢሚድየትሊ ይብለኒ ማለት እዩ፣ ይልእኽ። ምስ ተመለስኩ ናይ ቤት ትምህርቲ ካድራት ዳይሬክተር ክትከውን ኢኻ ይብለኒ ማለት እዩ። ሕጂ ከምኣ ምስ በለኒ ብድሕሪ ገለ ግዜ ክኸውን ማለት እዩ፣ ኣብ ድኳን ናይ ሓደ ህዳር በታይ ነይሩ፣ ናይ ብስኮቲ ንእሽተይ ወረቐት ረኺበ ፓኮ፣ ንዓ ቀዲደ ኩሉ ክግበር ዘለዎ ፅሒፈ ማለት እዩ። ፅሒፈየን ዳይሬክተር ምስ ኮንኩ ብጣዕሚ እየ ዘመስግኖም እቶም መማህራን ዝነበሩ ከማን፣ በዓል መንግስተኣብ ኣስመሮም፣ በዓል እያሱ ገብረኪዳን፣ በዓል ሓምድ ማሕሙድ ኪዳን፣ በዓል ብዙሓት፣ ወዲ በርሄ ነይሮም ማለት እዩ። ኣብኣ ከለዋ ተቐቢሎመን እተን ዘቕረብክወን ማለት እዩ። እንታይ እየን ንሳተን? ኣብ ግዜ ፋሉል፣ እቲ ግዜ ፋሉል ዝነበረሉ እዋን እቶም ንምህሮም ተምሃሮ ንግሆ ምስ ተምሃርናዮም ድሕሪኡ ዕላል እዩ። ዝሓልፍ ሰብ ሒዝካ እንታይ ኣሎ ብላዕሊ፣ እንታይ ኣሎ ብታሕቲ፣ እንታይ ኣሎ ገለ መሬታት ዕላል፣ ስዋ ትገብር፣ ትሰቲ፣ ጓይላ ትገብር፣ ከምዚ የለ ኣክል ግዜ የለውን እዩ። ሕጂ እዚ ኣብ ካልእ ስሕበካ ማለት እዩ። ማለት ነቲ ታሽሙ ገብሮ። ሕጂ እንታይ ገይረ? ንግሆ ንግሆ ሰዓት 6 መን ነይሩ ድማ መስለካ? ኢንፋክት ሪስፖንሲብል ንዑ ሪስፖንሲቢሊቲ ዝሃብክዎ ሻሃ እዩ፣ ወፃኢ ዝነበረ እዩ። ሶሪ ተዘኪረ። ንሱ ሪስፖንሲቢሊቲ ናታ ንግሆ ሰዓት 6 ጂምናስቲክ ማለት እዩ። ሰሪዖም ስታይሎም ጂምናስቲክ ይገብሩ፣ ገለ ኩዕሶ ፃወታ ይፃወቱ ማለት እዩ። 10 ደቂቕ እዚ 10 ደቂቕ ይመስለኒ ኣብ ተመቃቂሎም 10 ደቂቕ ትወፅእ ትኣቱ ትኣቱ ትወፅእ ስንሳ ይገብሩ፣ ከይዶም ድሕሪኡ ይቆርሱ ማለት እዩ። ይመሃሩ። ምስ ተማሃሩ ድሕሪኡ ድሕሪ ምሳሕ ሕርሻ ጀሚረ ማለት እዩ። ኣብኡ ካሮት ድዩ ሰላጣ ድዩ ስታይ ድዩ ገለ መለታት እዚ ሓምሊ ድዩ ዘሎ ኩሉ ክገብሩ ማለት እዩ፣ ክሳተፉ ማለት እዩ። ድሕሪ ቀትሪ እዚ ክገብሩ ከም ዘለዎም። ዝክሮ ኢኻ ትመሃሩ 2 መዓልቲ ድዩ ወይ 3 መዓልቲ ይወስድ እቲ እንታይ ሽሙ፣ ሓንቲ ናይ ሕቶን መልስን መዓልቲ ኣላ። ሽዓ ምሸት ሓንቲ የብልኩ ኣይነበረኩምን። ግሩፕ ዲስካሽን የለን ሽዑ። ንዓኣ ባህላዊት ምሸት ኢለያ ማለት እዩ። እዚኣ ትዝክራ ኢኻ። ነፍሲ ወከፍ ሰብ ብባህሊ፣ ብታሪክ፣ ብፖለቲካ፣ ብዝኾነ ይኹን ወይ ተመክሮ፣ ወላ እዚ ፖለቲካ ኣይኹን ተመክሮኡ ዝገልፀላ መጀመርያ ብፅሑፍ የምፅእ። የምፅኣነታ ዝገልፃ፣ ድሕሪኡ እንታይ ሽሙ ይገብረላ። ኣይንኽልክሎን ኢና። ድላይ። Very interesting እንታይ ዝብሎ ነይሩ actually ኣብቲ ናይ ተመክሮታት ምልውዋጥ ንሳ ከምኣ ገይሩ ዘሐገሰኒ ኣይነበረን። ሕጂ መጀመርያ ሓንቲ ጓል 16 ዓመት ኣሜሪካ ኣላ፣ ሕጂ ሉላ ትበሃል። ግጥሚ ፅሒፋ መፅያ፣ ብኣ ተጀሚሩ ዝክር። ግጥማ ፅሒፋ ኣምፅኣቶ፣ ላፍታ ተቐባልነት ረኺቡ፣ ብኡ ጀሚሩ። ድሕሪኡ ብፍላይ ንስኻ ቅድሚኹም እዩ፣ ሓደ ኣብ ሓንቲ ኮርስ ዝነበረ፣ ከመይ ገይሮም ጠቢብ እዩ ኢሎም ተጋደልቲ ገዲዶሞ ማለት እዩ። እዎ፣ እዚኣ ዝክረኒ ኣነ ኣብቲ ግዜና እዩ መስለኒ፣ እቲ ወዲ ተዛሪቡ ተመክሮ። እዎ፣ እዎ፣ ዝክረኒ። ንሳ ሕጂ ናይ ብሓቂ ኢንትረስቲንግ ክስታይ ነይራ። Very fascinating ነይራ። እዎ፣ እቲ ወዲ ናይ ብሓቂ፣ ኣነ እቲ ወዲ ብጣዕሚ እየ ዘድንቆ። ብጣዕሚ እየ ዘድንቆ። ናይ መን ሽሙ ከማን ወላ ዳሕራይ ከማን ዝዝከር ኣነ ከምዚ ጆክ ክገብሩሉ ነይሮም፣ እዚ ጠቢብ ከይከውን ገለ ከይሕዘና ገለ መለ ይብሉ ነይሮም። ግን ኣነ ደፊሩ ሽዑ ምዝራቡ ብጣዕሚ ናይ ብሓቂ፣ ናይ ብሓቂ፣ ናይ ብሓቂ። ብዙሕ ብዙሕ ተመክሮታት እዩ ተሰሚዑ። ናይ ክስቶ ከማን ኣሐጒስኒ፣ ዋላ እኳ ድሓር ኣብ ኩዴታ ይእቶ እምበር። ዑስማን ሳልሕ፣ ዑስማን ሳልሕ። Very interesting ነይራ ናቱ ከዓ። እወ ነይረ፣ ተሳቲፋ እያ እሳ። ሕጂ ኣነ ዘይርስዓ ናቱ ዝዝከረኒ፣ እቲ ዳይሬክሽን ከጋግይዎም ኢሎም ነቶም ድሕሪኦም ዝመፁ ንድሕሪት እንዳበለ እቲ ብሽዳ ናቱ ይኸይድ፣ ንድሕሪት፣ ንድሕሪት፣ as if ቅድሚት ይኸይድ ኣሎ። ሕጂ ንሳ it was really fascinating. Very fascinating. ስለዚ እቲ ዝኽተለካ ዘሎ ሲ ኣብ ክንዲ ምሳኻ ናባኻ ዝመፅስ ኦፖዚት እዩ ዝኸይድ። ዳሕራይ ከዓ ዝገረመኒ ኣነ ኣብቲ ግዜ እቲ የምክን ክንድዚ ትምህርቲ የብሉን ገለ የብሉን፣ እቲ ሜሞሪ ናቱ ክንዲ ምንታይ ብሪሊየንት ነይሩ። ንምንታይ እንታይ ይብሉ ነይሩ እቶም ተጋደልቲ ኮይኑ ተሰሚዕኒ መጀመርያ፣ they are worth something፣ ንሶም ሳክት ኣይኮኑን፣ ኣለዎም ናቶም ተመክሮኦም ድዩ እንታዮም ኣፕሪሺየትድ ከም ዝኸውን ገለ። ጥራሕ ዘይኮነ ንሳ ኣነ ካብቲ ብሓቂ ኢንጆይ ዝገበርክዎን ፕሮግራም ተመክሮ። ሕጂ ኣነ ዘምፃእክዋ እያ ንምባል እዩ እቲ ሓሳብ ነው። ሕጂ ንሱ እንታይ ኢሉ ክውድእ ከሎ ፅቡቅ ዝወድኣ፣ እዚ ኩሉ ነጊረኩም ኢሉ፣ እዚ ኩሉ ጌርና ንዓኹም ኣምፂእና ኣለና፣ it's up to you now ኢሉ ገዲፍልኩም ማለት እዩ። ፅብቕቲ መደምደምታ እዩ ገይሩላ ከማን። ኣብ መወዳእታ ኣብ ካልእ ኣቲና እምበር። ድሓር ካብኡ እንታይ ገይረ? ምጥፋእ ድንቁርና። ምጥፋእ ድንቁርና እኳ ዘይኮነስ፣ ትግርኛ ዘይክእል እንተሎ ይመሃር፣ ግን ትግርኛ ዘይክእል ትግርኛ ይመሃር፣ ዓረብኛ ዘይክእል ዓረብኛ ከም ድላዩ። ሕጂ እዚኣ ኮምፐልሰሪ እየ ገይረያ ማለት እዩ። ይምዝገብ ሰብ፣ ምስ ተመዝገበ ድሕሪኡ ምውፃእ የለን። ንምንታይ? ብኡ መሰረት ክንገዝእ ኢና። ርሳስ፣ ጥራዝ፣ ገለ ብኡ መሰረት ኢና ክንገዝእ። ስለዚ ሓንሳብ ዝኣተወ ይወፅእን እያ እታ ሕጊ ትብል። እንድዒ ንዓኹም ኢሎምኹም ኣይበልኹም። ኣብኡ ከማን ብዙሓት ተማሂሮም። ብዙሓት ደቂ መታሕት ሕጂ ፅቡቕ ዝዛረቡ ገለ ዝነበሩ ምፅሓፍ ብዙሕ ዘይክእሉ ነይሮም ሰሚዐ ኣነ ሽዑ። ሽዑ ተማሂሮም ፅቡቕ ስታይ። ሓንቲ ኢንተረስቲንግ ኣብዚኣ ክነግረካ፣ ሓደ ነይሩ ምሳይ፣ ኢንፋክት ብሓንሳብ ኢና ነርና፣ ሓደ ቲታ ዝበሃል ነይሩ። ካብ ዩኒቨርሲቲ ናይ ኣልኣዝሃር ይመስለኒ፣ ናይ ቋንቋ ዓረብ ገለ እዩ ነይሩ። ግን ስጋብ ሕጂ ዝዝከረና እቲ ናቱ ኣብቲ ናይ ገጠር ባህሊ ዲፕ ሩትድ እዩ ነይሩ። ዲፕ ሩትድ። ሕጂ ወላ ዕንጨይቲ ገለ ክንኣሪ ክንከይድ ከለና ይፈልጥ ንሱ እታ ዕንጨይቲ እታ ጽብቕቲ በይ ትርከብ። ሰብ ነዊሕ ትኸይድ ገለ ጽንሑ ኣለና፣ ኣብዚኣ ኣላ ዕንጨይቲ ገለ ንሱ ንወስድ። ተመን እንድሕር መጺኡ ኣሎ ብጨና ገለ ፈልጦ። ተመን ሕጂ ኣብዚ ኣሎ ይብል። ዳሕራይ ቡን ሰቲ ገለ ፈቱ ነይሩ። ሓደ ሓደ ምሉቕ ኢሉ ምስቶም ሃደንደዋ ገለ ዘለዉ ኣብቲ ከባቢ ገለ ከይዱ ገለ ቡን ሰቲ። ሕጂ ክልተ ይዘክረኒ ዘይርስዓ። ኣብዛ ናይ ዝበልካያ እዚ ምጥፋእ ድንቁርና ሓንቲ መዓልቲ ቀ ተማሂሮም፣ ሌተር ቀ ማለት እዩ። ሕጂ መፂኡ ኣነ ንሱ መሓመድ ኸይር ምሽ ግሩፕ ኮይንካ ገለ ከምዚ ፅላል ትገብር ገለ ብኡ ገለ ብሓንሳብ ኢና ነርና። ሕጂ ልዎ መሓመድ ኸይር ዝበሃል ነይሩ፣ ዳሕራይ ሬድዮ ኦፕሬተር ነይሩ ኣብ ካርቱም። እንድዒ ትፈልጦ ይትፈልጦ ናይ ኣይፈልጥን። ሕጂ ኢልዎ ሎሚ ዮም ኢልዎ ዕላመት ዓትፈኪ ደረስና ኢልዎ። ላም ክሳዕ ትፍኪ እንታይ ማለት እዩ? ኣብቲ ላም ሙሽ እንታይ ዝብሎ ይገብሩለን ብሓቂ ገይሮም ወይ ሎሎምን ዕላማ ናይ እንዳ ፈኪ ኣምሂሮምና ይብሉ። ሰለፈን ሓዊ ገይሮም ክሳይ ይገብረለን። ታቀይ ትብል ገለ ሕጂ ኣይርስዓን። ካሊእ ከዓ እዚ ንግሆ ተድሪብ I think ሰዓት 5 ገለ እቲ ፊስካ ገለ ዝሃርም ገለ። ሕጂ ንሕና ብድድ ንብል ክንከይድ ንደሊ። ሕጂ ንሱ ብፍላይ ነቲ ሓመድ ኸይር ብሎ ያኸ እሎም ሕደጎም ሰፋፊሮም ሞቶም ስከ በካ ስከ በካ ይብሎ። ኣይወዳእኩልካን እቲ ስሕስታይ። ቀፅል። ካልእ እንታይ ኢለ ዘምፃእክዋ ማለት እዩ። ነፍሲ ወከፍ መምህር ገሊኡ ናይ ኢስት፣ ገሊኡ ናይ ዌስት፣ ገሊኡ ናይ ራድዮ ይሰምዕ። እዘን ኩለን ዘለዋ ራድዮታት ዋላ ኢስት ዋላ ዌስት ዘለዋ፣ ጀርመን ድዩ ዋላ BBC ድዩ ገለ ይሰምዑ ነናቶም ወሲዶም ኩሎም ማለት እዩ። ንግሆ መፂና ኮፍ ኢልና እንታይ ዜና ነይሩ ኣብታ ቁርሲ ንዛረብ ማለት እዩ። እቲ ዝምህር ሰብ ኩለን ይምዝግበን ማለት እዩ። ከይዱ መጀመርያ ነቶም ተምሃሮ ኣፕዴት ይገብሮም ማለት እዩ። ሓበሬታ ናይ ዓለም፣ ዓለም ከመይ ኣሎ፣ እንታይ ኣበይ ተበፂሑ ኣሎ፣ ገለ መነታት። ሓንቲ ጆክ ኣላ ኣብኣ ብረዥነቭ ሓሚሙ ነይሩ ገለ ኣባኹም ድዩ ዋላ ኣብታ ሓንቲ እዩ? ኣባና እያ መስለኒ በላ ሕጂ። ወልደ በርሀ እናመፀ ክበኪ እናደለየ ዝዛረብ ገለ ገለ ያወለ ናስክ ልብከ ትመስለኒ ገለ ዝበሎ። ዝከረኒ ናባና። እንተመይቱስ ክበኪ ይመስለኒ እዚ ሰብኣይ። ሕጂ እዚኣ ከማን ሓንቲ ነይራ ማለት እዩ። ካልእ እንታይ ኢለ እታ ክትጅመር ከላ እዚኣ ክጅምራ ከለኹ ዝነበረት እንታይ ካብ በዓል መንደፈራታት ዝመፁ እዮም ነይሮም መብዛሕትኦም። ገለ ካብ ተሰነይ እቲ ነፃ ዝወፃ ቦታታት መብዛሕትኦም ካብ መንደፈራ ዝመፁ ነይሮም ማለት እዩ፣ ካብቲ ከባቢ። ሕጂ እክቦም ማለት እዩ። እዚኣ ኣፅዲቀያ ምስ ኣፅደቅኳ ማለት እዩ። እክቦም ንስኻትኩም ኢለ ካብ ላዕሊ መፂእኩም ኣብዚኣ ምሳና ኣብዛ ካምፕ ፀኒሕኩም ክትምለሱ ኢኹም፣ መታሕት ንፈልጦ ኢና፣ ህዝቢ ኤርትራ ንፈልጦ ኢና ክትብሉ ኢኹም ኢለ። ኣይትፈልጥዎን ኢኹም። ካብዚኣ ኣይወፃእኩም። እዚኣ ተኺልኩም መደብኩም ክትከዱ ኢኹም። ስለዚ ምስዚ ህዝቢ እዚ ከፋልጠኩም እየ ኢለ ማለት እዩ። ሕጂ እታ ዘፅደቕኳ መማህራን እንታይ እያ? ነቶም ልጅነታት ይፅውዖም፣ ኣነ የዛርቦም፣ ኣብዛ ዕለት እዚኣ ክመፅኹም እዮም ይብሎም ማለት እዩ። ክመፅኹም እዮም። ሕጂ ደቂ ተባዕትዮ ብሓደ፣ ደቂ ኣንስትዮ ድማ ኣብ ሓደ ይእከባ። እተን ደቂ ኣንስትዮ ንበይነን ፍሉጥ እዩ፣ እቲ ክስታይ ብሓንሳብ ክእከቡ ይክእሉን እዮም። እንታይ ኣድላይነት ኣለዎ ኢሉ ሓደ፣ ሕጂ ሓደ ፍሉጥ ለጅና ነይሩ፣ ለባም ለጅና ነይሩ። ኩሎም ይኣኪበዮም መጀመርያ ናይቲ ከባቢ። ሕጂ ኢለዮም ደቂ ኣንስትዮ መጀመርያ እንታይ ይመስል ገዛኹም፣ እንታይ ኣለኩም፣ እንታይ ይሰርሓ እዘን ደቂ ኣንስትዮ፣ እንታይ የፍርያ፣ ንሰን ከብ ዓደን እንታይ ይገብራ ይሕብራኹም ማለት እዩ ይብሎም። ስለዚ ንሳተን ናተን፣ ንስኻትኩም ድማ ነቶም መማህራን ድማ እንታይ ኢለዮም? ዲሞክራሲ የለ፣ ገለ መሌታት እዚ ክስታይ ምምሃር የለን። ኤርትራ ኢኹም ትምህርዎም። ኤርትራ እዚኣ ህዝባ ኣብዚ ዝቕመጥ መን ይበሃል፣ እንታይ ቋንቋ፣ ኣብዚ ዝቕመጥ መን እዩ፣ ኣብዚኣ ዝቕመጥ ኣብዚኣ፣ ነዚኣ ተፋልጥዎም። እዚኣ እታ ቀዳመይቲ ክስታይ ንኤርትራ ተፋልጥዎም፣ ቋንቋታቱን መንነቶምን እቶም ኣብ ኤርትራ ዝቕመጡ። ካልእ ሕልኽልኽ ዝበለ ነገር ምእታው የለን። እዚኣ እታ መምርሒት ማለት እዩ። ኣብኡ ድማ ኩልኹም ትሳተፉ፣ መማህራን ይሳተፉ፣ ዋላ እቶም ሓረስ ኣብ ምምሃር ይሳተፉ፣ ዋላ ኩሎም እዚ ከም ዝሳተፉ ተገይሩ ማለት እዩ። It was so እቲ ናይ ደቂ ኣንስትዮ እንድዒ ኣለዋ። ሕጂ መን እያ ሽማ ትፈልጣ? ጓል ሳብዓ ዓንዱ ሕጂ ካናዳ ኣላ። ሓንቲ ካብኣን ከም ሳባ ዮሃንስ ትበሃል ከማን ኣላ ኣብ ኣውስትራልያ ዘላ። ብዙሓት እዮም። I think በዓል ኣሉላ ፍርዝጊ ገለ ዝበሃሉ ከማን ኣብኡ ነይሮም ከይኮኑ። እተን ደቂ ኣንስትዮ ተፀሊለን ብጣዕሚ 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 እዮም ፈቲኖም። ኢንተረስቲንግ ኮይኑ ረኺቦም። ብጣዕሚ ኢንተረስቲንግ ኮይኑ ረኺቦም። እቶም ደቂ ተባዕትዮ ከማን እቲ ልጅና እንታይ ኢሉ ዘይርስዓኒ፣ እንታይ ኢለዮም ነይረ ኣነ ከም ርእይቶ ነቶም ልጅናታት፣ እንተደሊኹም ደቅኹም ከም ዝሰርሕልኩም ንፈልጥ ኢና እዞም ቆልዑ፣ ግን ድሕሪ መደብ ጌርኩምሎም ኣብዚ እናምሃርናዮም ባዕላና እውን እናመገብናዮም ምሳኹም ድማ ይሓድሩ፣ ፀገም የለን። እቲ ገለ ስራሓት እዚ እውን ክንገብር ንኽእል ኢና። እንተ ደኣ ትኽእሉ ኮይንኩም ንገሩኒ ኢለዮም ነይራ። እዚኣ ክስታይ ኣይበለትን መፅዩ ማለት እዩ። ኣብ መወዳእታ መስለኒ ፈፃሚት ሽማግለ ነፍሲ ወከፍ ኣባል መፂኡ ባዕሉ ንካድራት መግለፂ ክህቦም ማለት ብዛዕባ ቤት ፅሕፈቱ እንታይ ትዕወት ኣላ፣ እንታይ ትብል ኣላ፣ ገፅ ንገፅ እናርአየ ንካድራት። ካድራት ድማ ዕድል ረኺቦም እቲ ዝካየድ ዘሎ ፅቡቕ ድዩ ሕማቕ ድዩ ኣብ ገፁ ክብልዎ ምእንቲ። እዚኣ ከማን ከም መደብ ነይራ። እዚኣ ኣይተዓወተትን። ሓንሳብ ገደም መፂኡ ግን ናይ ማሕበር ሰራሕተኛ ናይ ስታየት ወኪል መፂኡ ማለት እዩ። እዚኣ ንምንታይ ዘይተዓወተት? ኣነ 3 ወርሒ ምስ ገበርኩ ፍረ ናተይ ከማን ብፅቡቕ ኣይረኣኹን። ስሕብ ኣቢሉ ቶቲል ኣብ ምምሕዳር ስታይ ሰዲድኒ ማለት እዩ። ሽዑ መን ትመርፅ መን ተምፅእ ኢሉኒ፣ ንተወልደ ሰጀስት ገይረ። ንምንታይ ኣብ ኢትዮጵያ ከሎ የትረፍ ተሰሪዑ ዝቃለስ ስለ ዝነበረ፣ ኣነ ዘይቃለስ ዝነበርኩ ማለት ዘይተሰራዕኩን ነይረ ማለት እዩ። በዓል ንሱ ክቃለሱ ዝፀንሑ ገለንሲ ፍረ ክስታዮም ከማን ሓላፍነት ክሕዙ ኣለዎ ካብ ዝብል ንዕኡ ገዲፈሉ እምበር ካብኡ ዝሓሹ ነይሮም ክኾኑ ይኽእሉ እዮም ማለት እዩ። ንስኻ ግን ካብኡ ምቕያርካ ስፔኩሌት ክትገብር ትኽእል፣ ንምንታይ ቀይሮምካ ካብኡ ወለ? እወ፣ ብዙሕ ግዜ ኣይፈተኽዋን። እዚኣ ክልክዕ ከምዛ ቅድም ጠቂሰልካ ነይረ፣ ካብ ሻብዓይ ክፍሊ ናብ ታሽዓይ ክፍሊ ዳብል ፕሮሞሽን ረኺበና። ንነዊሕ ግዜ ተጣዒሳትኒ። ንምንታይ ኣብቲ ቀዳማይ ካልኣይ ገለ እናወፃእኩ እየ ዝመፅእ ነይረ ነው። ሕጂ ሓንቲ ዓመት ረጊፅካ ክትከይድ ከለካ ብዙሕ ዝጎድለካ ትምለስዎ። ገለ መለ ልክዕ ከምኣ ኮይና ተሪኣትኒ ማለት ዋይ ንምንታይ ዝብል ኣይመለሽክዎን። ስለምንታይ ኣይመለሽክዎን፣ ኣይፈተኽዎን ከማን ማለት እዩ። ኣብኡ ምስ ከድካ ድማ ተንጠልጢልካ ትተርፍ፣ ሓንቲ ትገብር ኣብቲ ምምሕዳር። ፖለቲካሊ ሞቲቬትድ ነይሩ ዶ መስለካ? እንድዒ እዚ ክብለካ ኣይክእልን፣ ኣይተሐስወኒ፣ ግን ናተይ ክሳያት ክህልወኒ ይኽእል እዩ። እቲ ሕጂ ኣነ እዚኣ ናይ ካድር እንድሕር ወዲእና ኣለና፣ ኣብዚኣ ጠጠው ኣቢለ እቲ ሪኮርዲንግ ፅቡቕ ከይዱ ኣይከደን ከመይ ከይዱ ገለ ክሪኣ፣ ኣብ ካልእ ከነዊሕ ከይከድና ከለና። ሕጂ ተን ተሪፈን ዘለዋ ኮሽንስ ዳሕራይ ንጅምረን፣ እንታይ መስለካ? ሰዓትን 20 ደቂቕ ገለ ከድና ኣለና ሕጂ። ካልእ ግዜ ማለት ካልእ ከዓ ካልእ ግዜ፣ ካልእ መዓልቲ ገለ። ከምኡ ፅቡቅ፣ ፅቡቅ። ንክሪኣ ኣለኒ ሪኮርዲንግ ናተይ ከመይ ነይሩ፣ ፅቡቅ ዶ ከይዱ፣ ፅቡቅ ኣይከደን፣ ገለ ከመይ ከይድ ኣለዎ፣ ቁሩብ ከዓ ተመክሮ ገለ ክንወስድ። ሕጂ እሞ ዝተረፈ እንተሎ ብዛዕባ ናይዛ ካድር ስኩል ክትምላእ ትደሊ መላእያ እሞ ንዓፅዋ ኣብኣ። እወ፣ በስ እቲ ኣብዛ ተመክሮ ተጋድሎ ሓርነት ኤርትራ ትብል መፅሓፍ ሪኢኻ ኣለኻ? እዚ ቶቲል ፀሓፋ ድያ? ኖ፣ ኖ፣ ሰለስተ ኣባላት ጀብሃ ዝነበሩ ማለት እዩ። ሕጂ ኖ፣ ሳይረኢኽዋን። EPDP ዘለዉ ዝፀሓፍዋ ማለት እዩ። ሕጂ ኣብኣ ኣቬይለብል እያ? ጽናሕ እሞ። እዚኣ ሪኢኻ ትፈልጥ? ኖ፣ ኣይረኢኽዋን፣ ኣይረኢኽዋን። ተመክሮ ተጋድሎ ሃገራዊ ናጽነት መዓስ እያ ተጻሒፋ? ተመክሮ ተጋድሎ ሓርነት ኤርትራ ትብል። ሕጂ ኣብኣ ሪኤ ትኽ ኢለ እቲ ተመክሮ፣ ተመክሮ ናይ ኩላህና ስለ ዝኾነ ምሳና ዝነበሩ ናይ ሶሻል ኣፌርስ እዮም ነይሮም ንሳቶም። ኣብታ ካድር ስኩል ትብል ኣትየ። ናይ ብሓቂ ሓዚነ ማለት እዩ። ብኸመይ ይገልፅዎ? ብካድር ስኩል ክዛረቡ እንተኮይኖም ማለት ክፅሕፉ እንተኮይኖም ሲ ንዓይ እዮም ሰብ ኣብኡ ዝነበረ ክውከስዎ ኣለዎ። ኣብ መጀመርያ ክሳብ ንወፅእ ኣብ ምምሕዳር ኮይና ከማን ሓላፊ ናይ ቤት ትምህርቲ ካድራት እየ ነይረ። ሕጂ ከመይ ጌርኩም ኢሎም ሕጂ ቀረባ ረኺቦም፣ ከመይ ጌርኩም ናይ ስእሊ ናይ ገለ ናይ ዝኾነ ሰብ ኣውፅኡ ካልእ ነገር እዩ። ግን ከመይ ጌርኩም ንዓይ ኣይትሓቱንን? ንእከለ ሓቲትና እንታይ ትሓትዎ፣ እንታይ ይፈልጥ ንሱ ማለት እዩ። ዋላ ማለት እዩ ውሱን እዩ። ኣነ ካብ መጀመርያ ክትፍጠር ከላ ክሳብ ሱዳን ትኣቱ ነይረ ምሳ። ሓዚነ ናይ ብሓቂ ከምኡ ስታይ ምግባረይ ዋላ እቲ ፀሓሕፍኡ ከማን ቁሩብ እንታይ ሽሙ። ስለዚ ብኡ ራሴን በራሴ ኣፌን ብምላሴ ዝበልኩዋ ቅድም።